ክቡራት ተሳተፍቲ፣ እንኳዕ ደሓን መጻእኩም። ኩሉ ሳዕ መልእኽትና እዚ ወትሩ ቀዳም ሰዓት 1 ብለንደን ካናዳ ኣቆጻጽራ ዝካየድ፣ ናብ ህዝብና እዩ። ምኽንያቱ፣ ምእንትኡ እንቃለስ ስለ ዝኾንና፣ ናይ ሎሚ ወግዕና ካብቲ ዝሓለፈ ዝቐጸለ እዩ። ሓደ ሓደራ ተዋሂቡኒ ነይሩ። እሱ ድማ መቐጸልታ ናቱ ዝኾነ እዩ ማለት እዩ። ስለዚ፣ ኣብዚ እዋን እዚ ፈተና ጸላእና ኣሚንና ክንቅበሎ ኣለና ዝብሎ ሃገርና ኤርትራ ማለት ኢሳያስ ማለት ምዃኑ እዩ። ስለ ዝኾነ ኸዓ ኤርትራ ኩሉ ሳዕ ማዕሩፍኣ ዘይፍለጥ ኣብ ጁባ ኢሳያስ ተሸጒጣ ንሱ ነናብ ዝሓለሞ ትበርር ተሸራፊት ባጤራ ኮይና ኣላ። ዝምድናታት ኢሳያስን ኣሳላጢቱ ጉጅለን ካብ ሜዳ ቃልሲ ኣትሒዙ ክሳብ እዛ እዋን እዚኣ ንተዓዘብ። ካብ ኣሜሪካን ምዕራብን ጀሚሩ ናብ ኢራን፣ ካታር፣ ካብኡ ናብ ስዑድን ዩናይትድ ኣራብ ኤምሬትስ፣ ካብ ዩናይትድ ኣራብ ኤምሬትስ ናብ ስዑዲ፣ ናብ ሩስያ፣ ናብ ቻይና ወዘተ እዩ። ነዛ ሃገር ብመሬታን ብመንእሰያታን እናሸጠን እናዋግአን ክትኮልልን ዕረፍቲ ክትስእንን ገይርዋ ይርከብ። ካብዚ ዝለዓለን ዝኸፍአን ጸላኢ ኣሎ ክበሃል ኣይከኣልን። ምኽንያቱ ሃገር ማለት ህዝብን እቲ ቀጻሊ ወለዶን ማለት ደኣ እምበር እቲ ንሱ ዝደኮና መሬት ማለት ስለ ዘይኮነ። እቲ ንኣገልግሎት ኢሳያስ ዝተመርጸ ጉጅለ እናሸምገለን ካብ ስራሕ ወጻኢ ኣብ ዝኾነሉ፣ ሃለዋት ኢሳያስ ናይ ዝተረፈ ህይወቱ መድሕን ወይ ከዓ ኢንሹራንስ ገይሩ ስለ ዝተቐበሎ፣ ብዛዕባ ሃገርን ቀጻሊ ወለዶን ፍንሕ ክብል ኣይክእልን ኣይጽበዮን። እሞ እቲ ዘዛርበና ጉዳይ፣ ጉዳይ ህዝብናን እዛ ኣብ ምንታይ ኩነታት ኣላ እንገልጻ ሃገሩን ቀጻልነታን እዩ። እዚ ጉዳይ እዚ ኸዓ ሃገር ኩሉ ኣፍ ደገታታ ተዓጽዮማ ዝሳቐ ዘሎ ህዝብና ናብኡ ራሕሪሕካ ጥራሕ ዝፍታሕ ስለ ዘይኮነ፣ እቲ ዝለዓል ሕቶ ሓራ ምውጻእ ህዝብና፣ ዝበርስ ዘሎ መንእሰይ ጸኒዑ ክቃለስን ክቕጽልን፣ እዚ ናይ ዳያስፖራ ተቃውሞ መቃልስቱ ጨሚቱ እናለለየ ኣበየናይ ደረጃ ክበጽሕን እንታይ ክሰርሕን ይህልዎ ዝብል ሕቶ ክንምልስ ንግደድ። ኣብ ውድባት፣ ምንቅስቓሳት፣ ውልቀ ሰባት ብዛዕባ ዴሞክራሲያዊ ስርዓት ዘይዛረብን ዘይጭርሕን የልቦን። ዴሞክራሲ ኣብ መስርሕ ሰላማዊ ህዝባዊ ቃልሲ ዝፍጠር ህዝባዊ ስርዓት እዩ። ምሕደራ ካብ ህዝቢ፣ ብህዝቢ፣ ምእንቲ ህዝቢ ስለ ዝኾነ። ኣብዛ ሰዓት እዚኣ ኣይኮነን ዶ ዴሞክራሲያዊ ስርዓት እትሃንጽ ደውላ ወይ ከዓ ስቴት ክንሰርሕ፣ ህዝብና ነታ ስቴት ክሰርሕ እኳ ክንሕግዞ ኣይበቓዕናን። እታ ዶላ ወይ ከዓ ስቴት እያ። እታ ስቴት ናይታ መሬት ናይ ዝነብሩላ ህዝቢ ወይ ህዝብታት፣ ሕብረተሰብ ወይ ሕብረተሰባት ስምምዕ እያ። እቲ ምኽንያት ከኣ ኣብ ክንዲ ቅድሚ ኩሉ ናይ ኣረኣእያ ይኹን ናይ መጻኢ መደባት ሃገር ስልጣን ሃገር ናብ ጎኒ ብምሕዳግ፣ ንቕድም ድሕነት ሃገር ብምቕዳም ሓደ ሃገራዊ ፖለቲካዊ ግንባር ብምፍጣር ሰሚርና እንቃለስ፣ ኣብ ፍልልያትና ተለዓቒጥና ደው ክንብል ስለ ዝመረጽና እዩ። ሕቶ ምስራሕ ሓደ ሃገራዊ ፖለቲካዊ ግንባር ንነዊሕ ዓመታት እናተላዕለን እናተፈተነን ዝመጸ ክነሱ፣ እንትርፊ ኣብቲ ዘይምልከቶ፣ ንሱ ኸኣ ህዝብና ሃገሩ ብዋንነት ኣብ ዝጨበጠሉ ኣብ መስርሕ ሃገራዊ ዕርቁ ወይ ከኣ ናሽናል ሪኮንሳይሌሽን ብምዝርራብ ከሰላስሎም ዝኾነ ዝተፈላለዩ ጉዳያት ክጨቃጨቕን ክተሓማዘቑን ግዜ ይቐትል ስለ ዘሎ እዩ። ዘሎ ዓቕምታት ናይ ቃልሲ ተመክሮ፣ ዓቕምታት ምሁራትን ሰብ ሞያን ብሓፈሽኡ ሓይሊ ህዝቢ ከወሃህድ ኣይበቕዐን። ብዛዕባ ክሳዕ ሎሚ ዝተጋህዱ ድኽመታት፣ ዘይድልየታት፣ ተበላጽነታት፣ ኣምሳሉነታት፣ ናይ ስልጣን ተጸባይነታት፣ ምስትንዓቓት፣ ዘይምክብባራት፣ ኣነነታት ወዘተ ንቓልሲ ህዝቢ ኣብ ዳያስፖራ ሓኒቖም ዝሓዙ ብዙሕ ክዝርዘሩ ይከኣል። ናይ ሎሚ ኣውጊዕና ናብ ጥርኑፍ መልሲ ክወስደና ናብ ዝኽእል ደረጃ ሓፍ እንተበልና ዘልዓልናዮ ሕቶ ናይ ዳያስፖራ ቃልሲ ካብ ኣሲርዎ ዘሎ ማሕለኻ ክወፅእ እንታይ ክገብር ይህልዎ ዝብል እዩ። ንምዕዋቱ ይሕግዙና እዮም ዝበልናዮም ዕቱብ ነጥብታት ነመዝግብ። ኣብ ቀጻሊ እውን ዝተመዝገቡ ነጥብታት ናበይ ክምዕብሉ ይኽእሉ የርእየና። ቅድሚ ናብቲ ርእሲ ወግዕና ምእታው፣ ብዘይ ዝተናውሐ ገለጻ ኣብ ውሽጢ 3 ደቓይቕ ጥራሕ ክምለስ ዝደልዮ ሓደ ሕቶ ከቕርብ። ምኽንያቱ ድማ ህጹጽ ኮይኑ ቀሪቡ ስለ ዘሎ። ብድምሩ ካብ 15 ደቓይቕ ንላዕሊ ኣይንኸይድን። ኢሳያስን ኣቢን ኣብ ልዕሊ ኢትዮጵያ ናይ ዕላማ ፍልልይ ኣለዎም ዶ? ኣብ ውግእ ክኣትዉ ድዮም ወይ ኣብ ውግእ ክኣትዉ ይኽእሉ ዶ ትብል ሕቶ ብሓፂር መልሲ። ናይ እወ ኣይኮነን ንርኣያ እሞ ድሓር ናብቲ ቀንዲ ርእስትና ክንኣቱ። እታ ሕቶ ድገማ። እታ ሕቶይ ኢሳያስን ኣቢን ኣብ ልዕሊ ኢትዮጵያ ናይ ዕላማ ፍልልይ ኣለዎም ዶ? ማለት ናይ ክበጽሕዎ ዝደልዩ ኣብ ውግእ ክኣትዉ ድዮም ወይ ይኽእሉ ዶ? በዚ ንሪኦ ዘለና። ስለዚ እንታይ ካብ 3 ደቂቕ ንላዕሊ ዘይበዝሕ ዝብል ዘለኹ እወ እዝን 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 ይመስል። ርጉጽ እወ በዚ ምኽንያት ክበሃል እኳ እንተዘይተኻእለ እወ ወይ ኣይኮነን። ምኽንያቱ ከዓ ሓጻር ጃስት ንክትዕ ክቐርብ ዘይኮነ ኣትሊስት ተረድኦታትና ብዛዕባ እዚ እንታይ ኣሎ ክንርእየሉ ክንክእል ምእንቲ ኢለ። ስለዚ ኣብዚ መልሲ ክህቡኒ ዝደልዩ ኢድኩም ሓፍ እንተቢልኩም ጽቡቕ። ሳዒድ፣ እታ ናይ ቅድም ድያ ናይ ሎሚ እያ? ወላ ናይ ሎሚ ክልቲኦም ገብራ ንኽእል ኢና። ኦኬ፣ መልስ በል፣ ሓፂር ከምቲ ዝበልክዎ። እዋ፣ ኢሳያስን ኣቢንሲ ከመይ ገይረ ሪኦም ምስካ ኣቦይን ኣደይን ናይ ንበይኑ ሕልሞም ገይረ እየ ዝሪኦ። ምክንያቱ ኢሳያስ ኢንተርናሊ ክሳብ ሕጂ ጸቢብ ኩነታት ኣየጋጠሞን ኣሎ ክንብል ንኽእል ኢና፣ ብከፊል ሬላቲቭሊ ስፒኪንግ ማለት እዩ። ሕጂ እሱ ዝገብሮ is more outward looking፣ ምስቶም ኣብ ከባቢ ዘለዉ ቀይሕ ባሕሪ ይኹን ኣብ ኢጋድ ዘለዉ ዓድታት ምስኣቶም እዩ ዘሎ እቲ ውድድርን እቲ ጠመተ ናቱን። ኣብይ ድማ this is a man ኣብታ ናይ ወያነ ተዓዊተ ኢሉ ኣብ ውሽጢ ድማ ስቲል ትቕለው ኣላ እታ ዓዲ። ሕጂ whatever slogans ይኹን whatever ኩሉ እዚ ፕሮፓጋንዳ ዝሰዶ ድማ is to unite ነቲ ዓዲ፣ to unite ነቲ ፎርስስ ዝገጥሞ ዘሎ ከምኡ ኮይኑ ይረኣየኒ። Is more or less for public consumption እዩ። Anything above that ግን I don't know እንድዒ እንታይ ዓይነት ሰራዊት ክህልዎ ክእሉ ኮኑ፣ ክጎብጥ ወይ ከዓኒ ተወዳዲሩ መፂኡ ባሕሪ ክወስድ ኣሎ ወላ ዓዲ ክወስድ። ስለዚ at the moment is more internal problem እዩ፣ symptoms ናይ internal problem ጌርና ይወስዶ። Thank you. Thank you very much, ሰይድ ሓወይ። ኣብ ውሽጢ ሓደ ደቂቕ ኣጠቓሊልካ፣ very concise። ዕቑባይ፣ ዕቑባይ ፍስሓ። Thank you ማብዘሩ። እዛ ሕቶኻ ከባድ እንድያ፣ ግን ኣነ ከዓ በዝመስለኒ ብትዕዝብተይሲ ኢሳያስን ኣብይን ኣብ ልዕሊ ወያነ ንምጥፋእ ሓደ ዕላማ ሒዞም ክጓዓዙ ፀኒሖም። ኣብ ንወያነ ምጥፋእ ዝነበሮም ዕላማ ኣብዛ ግዜ እዚኣ ግን ተፈላልዮም ኣለዉ ኮይኑ ይስምዓኒ። በቲ ኣብይ ዝወሰዶ መርገፃት ናይ ፕሪቶርያ ሰላም ምኻዱ፣ ኢሳያስ ከምቲ ዓው ኢሉ ዝተዛረቦ፣ ተኾሊፍና ዝበሎ ስለ ዘይተወደአ እዩ። ኣብዚኣ ብድሕሪኡ እንታይ እዩ ፈላልይዎም፣ እንታይ እዩ ንኣብይ ኣብ ከምዚ ደረጃ ኣብፂሕዎ ዘሎ ዋላ እኳ እቲ ዘይፈለጥኩ፣ ግን ቀንዲ መፈላለይቶም ነጥቢ ኣብዚኣ ኮይና ትስምዓኒ። እቲ ጥሙሕ ናይ ክልቲኦም ዝነበረ ንወያነ ንምጥፋእ፣ ኣዳኺመዮም እዮም ኢሉ ኣብይ፣ ንወያነ ኣዳኺመዮም እየ ኢሉ፣ ሕጂ I can manage them። So ኢሳያስ ካብዚ መንገዲ እዚ ክኣልዮ ኣለኒ ኢሉ ዝኸዶ ኣገባብ ኮይኑ ይስምዓኒ ተፈላልዮም ዘለዉ። ካብ ተፈላለየ ከዓ እቲ ናይ ኣብይ ኣካይዳ ሕጂ ዘሎ፣ ድሕሪ ሕጂ ምስ ትግራይ ይኹን ዋላ ኣምሓራ ሒዙ ክኸይድ እዩ ንቕድሚት ዝብል ኣተሓሳስባ የብለይን። ንሱ ግን ምናልባት ዓባይ ኦሮሚያ ክምስርት ከምቲ ወያነ ዓባይ ትግራይ ክምስርትዎ ዝደልዩ ዝነበሩ እሞ ሕጂ ንህዝቢ ኦሮሞ ከዓ ክለዓል፣ ባሕሪ ከዓ ስለ ዝደሊ ዘሎ ወስልጣኑ ከዓ እንደገና ክናውሕ ስለ ዝደለየ፣ ኣነ ብወገነይ ኣብ ውግእ ክኣቱ ክእል እዩ ምስ ኤርትራ በሃላይ። የቐንየለይ። Thank you, thank you. Same thing, you took 2 minutes. ዓባይ ኦሮሚያ ንምህናፅ። Okay። ዕቑባይ ተስፋይ። ሰላም ሰላም፣ ከመይ ቀኒኹም? I think ኣብቲ ክፈሓፍሖም ዝኽእል ነገራት ብዙሕ ነገር ክህሉ ይኽእል እንድዩ። እታ ዓባይ ነገር ግን ከምዚ ዕቑባይ ይብላ ዝፀንሐ፣ እታ ናይ ፕሪቶርያ ዕርቂ ምግባር ንሳ፣ ሓደ ኢሳያስ ዘይምስታፉ ብታ ዕርቂ፣ ካልኣይ ከዓ ኣብይ ከዓ ኢሳያስ ዘይብሉ ክዕረቕ ኣይክእልን ኢሉ ዘይምሕታቱ፣ እዚ እቲ ዓብዪ ክፈላልዮም ዝኽእል ዝለዓለ ነጥቢ ማለት እዩ። ግን ኣብ ውግእ ክኣትዉ ይኽእሉ ድዮም ዝብል ነገር ግን፣ ምናልባት ውግእ ብዝኾነ ምክንያታት ክብገስ ይኽእል እንድዩ። ብመደብ ግን ኣብይ ውግእ ክገብር ይኽእል እዩ ወይ ከዓ ይደሊ እዩ ዝብል ግምት ፈፂሙ የብለይን። ምክንያቱ ሓደ እቲ ዓቕምታት የብሉን። ምክንያቱ ሓደ እቲ ናይ ንባዕሉ ናይ ኦሮሞ ምንቅስቃሳት ስጋብ ሕጂ ናይ ዕርቂ ጉዳይ ኣይተገብረን። ካልኣይ እቲ ናይ ኣምሓራ ጉዳይ ኣሎ። ብሓፈሽኡ ከዓ እቲ ዝወረዶ እቲ ወተደራዊ ድኽመታት ከዓ ኣብ ዝሓለፈ ውግእ ከዓ ኣዝዩ ተዳኺሙ እዩ። ካብዚ ተበጊሱ፣ ዋላ እቲ ናይ ኤርትራ ሰራዊት እውን ብድኹም ደረጃ ንገምቶ እምበር፣ ናይ ኢትዮጵያ ሰራዊት እውን ብዝሓለፈ ውግኣት ተዳኺሙ እዩ። ወላ ኣፅዋራት ገዝእ። ግን ሓንቲ ነገር ግን ከተሰማምዖም ትኽእል ነገር ኣላ። ብስምምዕ ይኹን ብዘይስምምዕ እዛ ናይ ዓሰብ ኢሉ ሕጂ ዘልዕላ ዘሎ ነገር፣ እታ ዓባይ ውግእ ክተልዕል ትበሃል ነገር እንድያ። ዋላ ተሰማሚዖም ገይሮማ እንተዘይኮይኖም ንክልቲኦም ጥቕሚ እያ። ኣብይ ነቲ ፖለቲካዊ ውድቀታት ወሪድሉ ዘሎ ሙሉእ ኢትዮጵያ፣ ምክንያቱ ኩሉ ኢትዮጵያ ከዓ ዓሰብን ባሕርን ኩሉ ሻዕ ሕልሞም ስለ ዝኾነ ኣብዚኣ ሰብ ሳፖርት ክገብረኒ ይኽእል እዩ ካብ ዝብል ተበጊሱ ዘለዓላ ነገር እምበር ናይ ብሓቂ ውግእ ክገብር እዩ ዝብል እምነት የብለይን። እዚኣ ከዓ ምስ ኢሳያስ ተሰማሚዖም ዝገብሩዋ ክኾን ይኽእል እዩ። እንተዘይተሰማሚዖም እውን ንኢሳያስ ከዓ ጥቕሚ እያ። ስለምንታይ ኣብይ ክወግአና ኣሎ ኢሉ ከም ዝብሎ ዘሎ፣ ንኣብነት ንዓሰብ ሸሞንተ ብርጌድ ዝኾን ሰይድ ኣሎ፣ ብዝዶ ብራማን ዛላምበሳን ከዓ ሓድሽ ጉድጓዳት ክኩዕቱ ኣለዉ፣ ክመፁና እዮም ገለ ኢሎም። እዚ ከዓ ኣብይ ኢሳያስ እውን ወላ ተሰማሚዖም እንተዝገብርዋ ጥንጦም እያ። ምክንያቱ ክወግኡና ይመፁ ኣለዉ እንዳበልካ ሓደ ክልተ ዓመት ዝኸውን ከዓ ንክትሕክመሎም እያ እዚኣ፣ ክሳብ ሓድሽ ነገር መባእሲ መላህፋ ዝኾነ ነገር ዝፈጥሩ። ስለዚ ብድልየት ክዋግኡ ይኽእሉ እዮም ዝብል ግምት የብለይን። ግን ናይ ክልቲኦም ጥቕሚ ከዓ እዩ ዝኹነ ዘልዕለሞ ዘለኹ ክብል ይኽእል። Thank you. Thank you ኣኻዓየ። ፅብቕቲ እዛ ናይ ኦሮሞ ስልጣን ግን ሓንቲ ኣብ ዝመፅእ ከነልዕላ ንኽእል ምስ ሕልሚ ኦሮሞን ባሕርን ኣተሓሒዝና ክንሪኣ ንኽእል ኢና ዳሕራይ መዓልቲ። ኣኻዓየ ሃብተ ጊዮርጊስ። እንኳዕ ደሓን መጻኹም። ደንጊዮም ዝኣተኹም። እዚ ሕቶ ንርእሱ ሓፈሻዊ ንጹር መልሲ ክህልዎ ዘይኽእል ጉዳይ እዩ። ንዓይ ግን ናብቲ ኣብ ልዕሊ ኢትዮጵያ ዝህልዎም ዕላማ ዝበሃል ነገር፣ ኢትዮጵያ ከም ሃገርን ህዝብን እንድሕር ንሪኣ ኣለና፣ ሓቢሩ ዝኸይድ ዕላማ የብሎምን። ዋላ ናይ ህዝብን ናይ ሃገርን በብውልቆም እውን ዕላማ ዘለዎም ኣይመስሉን እዞም መራሕቲ እዚኣቶም። ካብዚ ዝሓለፈ እዋናት ኢሳያስ ካብ ነዊሕ ግዜ፣ ኣብይ ከዓ ካብዘን ዝሓለፋ ዓመታት ናይ ህዝብን ሃገርን ሓላፍነት ዝወስዱ ዘኽእል ጉዕዞ ይኸዱ ዘይምህላዎም ብሩህ እናኾነ ከይዱ እዩ። ስለዚ እቲ ሕቶ ኣብ ውልቃዊ ደረጃታቱ እንተኾይኑ፣ ናይ ሓባር ዕላማ ክህልዎም ዝኽእል ኣይኮነን። ክፀባበሩሉ ዝኽእሉ ጉዕዞ ፈቲኖም እዮም፣ ኣይሰለጠን። ንሱ እምበኣር ንሱ ካብ ዘይሰልጥ እቲ እንታይ እዩ እዞም ገለ ኢትዮጵያውያን ዝብሎ ዝነበሩ ኣብይዎስ ካብ ዘበሎሲ ኮንፌደሬሽን ገለገለ ጌርካ ኣመኽኒኻስ ኢሳያስ ፕረዚደንት ክኸውን ተሰማሚዕና ኢና። ስለዚ ኣነ ከዓ እንታይ ገለ ሰው ግዜ ይፅበ ዝኣረገ ሰብኣይ ናብ መሪሕነት ከምፅእ ከሎስ ንሱ ከዓ ብግዜኡ ኤርትራ ወሲዱ ኢሳያስ ፕረዚደንት ኣቢሉ ብግዜኡ ሃገር ይወስድ ማለት እዩ። እዚ ተወዲኡ እምበኣር ናይ ውልቀ መደባት ንዓይ ውዳእ ኣሎ። ሕጂ እንታይ እዩ ካብ ሕጂ ንደሓር ድሕሪ እዚ ናይ ፕሪቶርያ ዕርቂ ንኢሳያስ ናብ ኢትዮጵያ ከብፅሕ ዘኽእል መገዲ ዕፁው ኮይኑ ይረኣየኒ። ስለዚ ዕፁው ካብ ኮነ ዋላ ናይ ውልቀ ናይ ሓባር መደብ ተጓዛጒዙ ክኸይድ ዝኽእል ህልው ኣይኸውንን። እቲ ናብ ኲናት ዶ ኲናት መገዲ ብዙሕ እዩ። ዋላ ዘየኽእለካ ክነሱ ንዓወትካ ዘየኽእለካ ክነሱ ክትከዶ ድሕሪ ናይ ውልቅኻ ጉዳይ ኮይኑ ዝግድሰካ ክትከዶ ዝገብሩ ነገራት ክህልዉ ይኽእሉ። ጨሪስካ ዕፁው ትገብሮ ዘይክኸውን ይኽእል። ከም ሕጂ ዘለዎ ግን ንዓይ እዚ ኲናት እዚ ህልው ኣይኮነን። የቐንየለይ። Thank you, thank you ኣኻዓየ። ዳዊት። መርሓባ ዘርኡ፣ thank you ዘርኡ። ከመይ ኣለኹም ኩላኹም ተሳተፍቲ? ኣነ እዚ ኩሉ ክበሃል ዝፀንሐ ኩሉ ይሰማማዓሉ እየ። በይኑ ግን ኣነ ፍልይ ዝበለ ርእይቶ ኣለኒ። ካብ ምንታይ እየ ዝብገስ መሰልኩም? መጀመርያ ካብ ኢሳያስ ክብገስ ኣለኒ። እሱ ድማ እቲ ኩሉ እቲ ካብ ክጅምር ኣትሒዙ፣ ሰውራ ክጅምር ኣትሒዙ ዝገበሮ ፅንተታት እንተ ርኢና ክሳብ ሕጂ ዳዊት፣ ዳዊት ሓወይ፣ ሓንሳብ ማወጣኒ ካብኡ ክመፅእ ሓንሳብ ከወዳእካ ስለ ዘይደለኹ እኮ እዩ። 3 ደቂቕ እየን ዘለዋኻ። እወ፣ ሓፂር መልሲ እምበር ዛንታ ግዜ የብልካን። ሓፃር እያ። ደሓር ኣበይ ኣብ ምንታይ ዝብገስ ኣነ መስለኩም? ኣብታ ኢሳያስ ንሕና ኣይከሰርናን፣ ዝኸሰርናዮ ኩሉ ኣምሊስና፣ ኣብይ ንስኻ መርሓና ክብሎ ከሎ ስኢልካ ኣይኮነትን፣ ቀላል ኣይኮነትን ማለት እዩ። ስለዚ ካብዚ ኣትሒዝና ኣብን ኢሳያስን ከም ልኡኽን ተለኣኻይን ለኣኽን ዝሰርሑ ዘለዉ እምበሪ እቲ ጉዳይ ናይ ኢትዮጵያ ክስራሕ ዝፀንሐ ስለ ዝኾነ ኣብዚ ሕጂ እዚ ኣብን ኢሳያስን ክበኣሱ እዮም ወይ ከዓ ተባኢሶም ገለ ኢልና እንታይ ክገብረናስ ኣይከኣልን እዩ። ክሓሰብ ከማን ኣይከኣልን እዩ። ንሳቶም እቲ ንኤርትራ እንታይ ይበሃል ጌርካ ይሂስካ ናታ እንታይ ይበሃላ መሰላ ኣብ ኢትዮጵያ ክሰርሖ ዝፀንሐ ኢሳያስ እዩ። ምስቶም ናይ ወፃኢ ሓያላን ሓይልታት ኣብኡ ዝተመርኮሰ ስለዝኾነ ዋላ እዚ ናይ ፕሪቶርያ ገለማና ብድረስ ዝተገበረ ደኣ እምበሪ ሓታትነት ዘይብሉ ዕርቂ ኣይግበርን እዩ። ስለዚ እቲ ጉዳይ ሕጂ ኣብን ኢሳያስን ክበኣሱ እዮም ኢልካ ምሕሳብ ወይ ከዓ ተጋራጭዮም ምባል ንዓይ ዋጋ ዘለዎ ኮይኑ ኣይስምዓንን። እቲ ስራሕ ከመይ ገይሮም ውድእዎ ጥራሕ እዮም ሕጂ ዝኸዱ ዘለዉ። ስለዚ እቲ ስምምዕ ናይ ወደብ ናይ ገለመለ ቀደም 2018 ከይዶም ኣብ ዓሰብ ኩሉ ወዲኦም እኮ እዮም። ስለዚ ባእሲ የብሎምን። ልኡኹን ኣብይ ተለኣኻይ ናይ ኢሳያስ እዩ። ፒሪየድ። ኦኬ፣ ፅቡቕ። ኦኬ፣ እዚ ምምክን ንዳሕራይ ግዜ ብኣርእስቲ ልዒልና ንክንዘራረበሉ ብሬን ዋሽንግ ይኾነና። ስለዚ ናብቲ ናይ ሎሚ ጉዳይና ክንኣቱ፣ እንታይ ኢና ኢልና? ካብ ዘለናሉ ግፍዒ ሕሰምን መስርሕ ብርሰትን ክንወፅእ እንታይ ክንገብር ይግባእ? ከም ሰፊሕ ናይ ዲያስፖራ ተቃውሞ ዝብል እዩ። ስለዚ ብዛዕባ እዚ ነፍሲ ወከፍ ሰብ ናይ 5 ደቂቕ ግዜ እናወሰደ ሓሳቡ የቕርብ። ተተመሊስና ከዓ ዘይተመልአ ሓሳብ ወይ ምስ ዝቐርብ ሓሳባት ክለዓል ዝኽእል ሕቶን ርእይቶን ንቕፅል ማለት እዩ። ሃብተ ጊዮርጊስ። ኣየውረድኩዋን፣ ኣየውረድኩዋን። ኣየውረድካያን። ኦኬ፣ ኦኬ። ሶሪ። ኢትስ ኦኬ። ንሰይድ ክቦ እምበኣር። ሰላም ሰላም፣ እንደገና የቐንየልና። Life is lived forward, understood backward። ነዛ ሕቶኻ ቅድሚ ምምላስና ኣብቲ ፀገምና እንታይ ከም ምዃኑ ተንቲና ከምዚ ኣብ መእተዊ ንገብሮ ዝነበርና ናብኡ ክንምለስ ኣለና። Where did we get it wrong? What went wrong? እንታይ እዩ ኢንተርናሊ እንታይ ፕሮብለም ነይሩና? ኤክስተርናሊ ኸ እንታይ ፕሮብለም ነይሩ? ነዚ ኣዛሚድና ኢና እዚ ዘለናዮ ኩነታት ክንገልፆ ንኽእል። ምክንያቱ እቲ ናህና ፀገም is becoming like an onion. The more you peel, the less you find the core. እንተቐረፍካ እንተቐረፍካስ ኣብ ውሽጢ ዘይትረኽበሉ ፀገም እዩ ኮይኑ ዘሎ። እቲ ሕጂ ኣንቶ ዝበዝሕ ግዜ ኣብቲ ናይ ኢንተርናል ፕሮብለምስ ነተኩር ነርና። እታ ዝዓበየት ግን ብ72 ድዩ 73 ቅድሚኡ ኣቢሉ ክኸውን፣ ሳዳት ንሄንሪ ኪሲንጀር እንታይ ኢልዎ? ዕርቂ ክገብር ደሊ ኣለኹ ምስ እስራኤል ገለ ኢልዎ። ኪሲንጀር ከዓ እንታይ ኢሉ መሊሱሉ? "It's not too hot for me. Go and do your homework and come back" ዓይነት እዩ። "You have to convince me to take you serious." ሽዑ ከዓ እንታይ ኮይና? እዛ ናይ 73 ኩናት ተገይራ። እሳ ክትግበር እንኮላ ብድሕሪኡ እንታይ ኣብቲ ናህና ኤርያ ኣብቲ መንጠቃ እቲ ጂኦፖለቲክስ ተቐይራት መፅኡ፣ እንታይ ዓይነት ለውጢ መፅኡ ኢልና ከዓ ኣብ ግምት ከነእትዎ ኣለና። ሓደ ካብኡ ንኣብነት ኣብ ኣስመራ ዝነበረ ቃኘው እቲ ናይ 73 ኩናት ምስ ተወድአ ክዓፅዉ ጀሚሮም። ክዓፅዉ ምስ ጀመሩ ከዓ እንታይ ኮይኑ፣ እቲ ሴኩሪቲ ንሶም ንኢትዮጵያ ዝብዋ ዝነበሩ እንዳተቐየረ እንዳላሕልሐ ከይዱ። ንባዕላ እታ ገድሊ ኣብ ርሑቕ ትቕመጥ ዝነበረት ንኸበሳ ክትድይብ ጀሚራ። ካብኡ ከዓ እንታይ ኮይኑ፣ እቲ ህዝብን እቲ ገድልን ክራኸብ ጀሚሩ ማለት እዩ። እሱ ከይኣክል ድማ ኣብ ኢትዮጵያ ብዙሕ ናይ ሸበራ ይካየድ ነይሩ፣ ናይ ተማሃሮ፣ ናይ መማህራን፣ ናይ ማሕበር ሰራሕተኛታት። እዚ ኩሉ ግምጥልጥልጥል ክብል ከሎ ሽዑ ከዓ መን መፅዩ? ቦሎኽ ኢሉ ከዓ መንግስቱ መፅዩ። መንግስቱ ምስ መፀ ድማ ንቁሩብ ግዜ ከምዚ ስዲ ዲሞክራሲ ፈውዳ መፅዩ ነይሩ። ክመፅእ እንከሎ ሽዑ እንታይ ኮይኑ፣ ንሱ ተቐዳዲሙ ነቶም 60 ዝኣሰሮም ሽዑን ሽዑን ቀቲልዎም። ምክንያቱ እዚኦም እንተ ደኣ መፂኦም እንደገና ክጉምጥሉ ንኽእሉ እዮም ዝብል ሕልና ስለ ዝነበሮ። ኣብቲ ግዜ እቲ ብሰለስተ ጁንታ ትካየድ ነይራ። ተፈሪ ባንተ ነይሩ፣ ኣማን ዓንዶም ነይሩ፣ ከምኡውን መንግስቱ። ሕጂ እቲ ኣማን ዓንዶም ኣባና ተፃወቶ ፀወታ፣ ሰዲዱ ንሰላም እየ ደልየ ዘለኹ፣ ዕርቂ እየ ደልየ ዘለኹ ገለ እንዳበለ ክመፀና ከሎ ማዕረ ክንደይ ኣሰንቢድዋ ነታ ገድሊ ኢልና ከዓ ክንትንትኖ ይግባኣና። ንሱ ሓሊፉ ከዓ ንዑ ቅትል ምስ ኣበልዎ ከዓ እንታይ መፅዩ? ብድሕሪኡ እዞም ዓፋኝ ዝበሃሉ ከዓ መፅዮም ኣብ ዓዲ ናይ ብሓቂ ኣፀልምት ኣቢሎምልና። ምስ ኣፀልመቱና እንታይ ኮይኑ? ኣሳፊሕካ ሞት፣ ተኾርሚኻ ሞት፣ ሞት ብሞቱ እንዳተቓለስኩ ዘይመውት ዝብል ከዓ መፅዩ። እቶም ስድራና ቀደም ንበረኻ ከይዱ፣ ንገድሊ ከይዱ ክብሉ ከለዉ መዓንቶም ሕር ዝብሉ ነበሩ። ኪድ ደኣ ንምንታይ ምስቶም ጀጋኑ ኣሕዋትካ ከማን ተቓሊስካ ትብሉ? ግን እዚ ክኸውን እንከሎ ብብዝሒ ምስ መፀ ሰብ ካብትን ካብትን እታ ገድሊ was not ready to accommodate። ነታ ሰዓት እቲኣ፣ ነታ መዓልቲ እቲኣ፣ ነቲ ኩነታት ዲ ቅሩባት ኣይነበርናን። ሕጂ እንታይ ኮይኑ? We became at the mercy of the event። ነታ ብሕልፊ ነታ ጀብሃ ናይ ብሓቂ ስታያእትላ ግምጥልጥል ኣምፂላ ማለት እዩ። ከምዚ ክቃለስ ኢሉ ዝመፀ ይኹን፣ ተላኢኹ ዝመፀ ይኹን፣ ክዕገርግል ዝመፀ ኩሉ መፅዩ። ንባዕሉ ኣብ ደገ ከድካ ተሓተትካ ድማ፣ ናብ ሕጂ ኣብ ሶቪየት እንድሕር ከድካ፣ ኩልኹም ዲኹም ሶሻሊስት? Why not? Why don't you get together? ወላ ኣብ ውሽጢ እንኳ ይብሉ ነይሮም እዮም፣ እቲ ማርክሲዝም ሌኒኒዝም ክንብሎ ዝፀናሕና እንተ ደኣ ኩልና ኣብ ሓደ ፔጅ ኮይንናስ ተዓይሽ ክንገብር ንኽእል እኳ ኢና። ርክብ ጌርካ ብሰላም ክግበር ይከኣል እዩ። ሕጂ እንታይ ኮይኑ? ኮንፊውዥን ኣምፅኡ። ምስዚ ኩሉ ሕጂ እንታይ ኮይኑ? ምስቲ ኣብቲ ከባቢ ዝነበረ ናይ በዓል ስዑድያ ይኹን ናይ በዓል ሱዳን፣ ከምዚ ሕጂ ኣቶ ሃብተ ጊዮርጊስ ዝብሎ ዝነበሩ፣ ንሜሪ ዝተፃወቶ ፀወታ፣ በዓል ህዝባዊ ግንባር ተፃወትቲ፣ ከምዚ ሕጂ ባሻ ክብሎ ዝፀንሐ፣ ኣብ ውሽጢ ከብዲ ናይ ጀብሃ ኣትያ፣ ከምዚ ኣሜባ ኮይነ ትበልዖ ዝነበረት፣ እዚ ከዓ ኩሉ ከምኡ ገይሩና። ሕጂ ካብኡ ዝሃድመ ሰብ፣ ካብኡ ዝወፀ ሰብ እንደገና ሪግሩፕ ክገብር ኣይከኣለን። ክገብር ስለ ዘይከኣለ ድማ ነቲ ዘሎ ኩነታት ይኹን ኣብኡ ዝነበረ፣ ወላ ነዚ ሕጂ እውን ዘሎ ንዕኡ ክንዋጅሆ ኣይከኣልናን። ስለዚ ዘይምኽኣልና ድማ ነዚ መጀመርያ ክንቅበሎ ኣለና። We have to acknowledge that things has gone wrong beyond recognition። ንጀብሃ ኮንካን ሪሳርች ክትገብራ ዘለካ፣ እንታይ ደኣ መተካእታ እዩ ክድለ ዘሎ ኣብቲ ሓሳብ ማለት እየ። Thank you። Thank you, thank you ሳይድ። ኣጠቓልላ ክብለካ ደልየ ነይረ፣ ግን እንታይ እዩ እቲ ኣብ ዝሓለፈ ፈነወታትና ብፍላይ ኣብ ንጋባእ ገምጋም ነቕርብ ኢልና፣ ኣትሊስት ቅድሚ ክልተ ሰለስተ ፈነወ እዩ። ሕጂ እቲ ሰብ ናበይ ሽፍት ይገብር፣ ናብ ካሊእ ሽፍት እናገበረ፣ ካብ ኣርእስቲ ናብ ኣርእስቲ ከምዚ ክመልቕ ዝደለየ ዓይነት እንዳኾነ፣ ከቢድ እዩ እውን፣ ቀሊል ኣይኮነን። ግን ኣትሊስት ንዕኡ ከተሰናድእ እትኽእል ሓንቲ ኮሚቴ ወይ ሽማግለ ንፅራሕ ኢለ ኣቕሪበ ነይረ። እቲ ዝግምገም ሰነድ ናይ መቃለሲ ክኸውን ምእንቲ እዩ እቲ ከምኡ ዘበለና። So but እዚ እናተሰርሐ፣ እዚ ዕለታዊ ቃልሲ ከዓ ከምዚ ሕጂ እናሰራሕና ንክንቅፅል ክንክእል ምእንቲ እዩ ነይሩ። ግን ሕጂ ተርእስቲ እንታይ እዩ? ኣብ ዝሓለፈ እዋን እንታይ እዩ ዝብፂሕና ኢልና ተዘራሪብና። እዚ ኣብ ምንታይ ኩነታት ስለ ዘላ ሃገርና እዩ ኢልና ተዘራሪብና። ሕጂ ክንብገሶ ንደልዮ እንታይ እዩ? ኣብዚ ኩነታት እዚ ካብ ሃለወት እቲ ናብዚ ዘብፅሓና ምኽንያታት ከዓ ገምጊምና ብሰደድ ከነቕልቦ ስለ ዘይከኣልና፣ ሕጂ ኣብዚ መስርሕ ሓደ ቃልሲ ዝድለየሉ ዘሎ እዋን፣ መስርሕ ድሕነት ሃገር፣ ህዝብን መንእሰይን ዝድለየሉ ዘሎ እዋን እንታይ ክንገብር ይግብኣና ዝብል ሕቶ እዩ እቲ ዘዛርበና ዘሎ ሕጂ። እንታይ እቲ ክንገብሮ ዝግባእ? እንታይ እዩ ዝጥለብ ካባና? ግድን ክንገብሮ ዘለና እዩ፣ ግን ኣብኡ ክንበፅሕ እንታይ ክንገብር ይግብኣና ክንምልስ የድልየና ሎሚ ማለት እዩ። ክምለስ ዶ ፍቓድኩም ተኾይኑ? እወ፣ እወ፣ እወ። እወ። ካብዚ ክንወፅእ እንድሕር ኮይና ልክዕ ከምዚ ናይ ውድቀትና ኣድሚት ክንገብር ኣለና፣ ክንቅበሎ ኣለና ንብል ኣለና። ንሕና እውን ከምዚ ሕጂ ኣንተ እውን ይግለጽ ነይሩ እዩ። ንህዝብና ክንቅልብ ክንብል we are sustaining እኳ እቲ the veins of financial ስታይ ነካይዳ ኣለና እኳ፣ ነቲ ዓዲ ኣብ ደገ ኮይና ኮንትሪቢዩት ንገብር ኣለና ኣይኮነን። ካልኣይ ድማኒ we are finding very, very difficult to penetrate እቲ we cannot define እንታይ ዓይነት መንግስቲ እዩ ዘሎ ናብኡ። Is it one man band? Is it a kind of mafia እዩ ወይስ ጨቋኒ ድዩ ኣፅናቲ ድዩ እንታይ እዩ ኢና ንብል ዘለና እምበር we couldn't really exactly define። ወላ እቶም ደገ ዝወፁ ከማን ካብኡ ሲ ክሕግዙና ኣይከኣሉን። እንታይ ደኣኒ ከምዚ ሱዳን እንታይ ብሉኻ ኣልመርሑም ቀልጣን ነቲ ዝሞተ ብሌም ትገብር። እዚኣቶም ከዓ ከምኡ እዮም ዝገብሩ ዘለዉ። መፂኦም እንታይ ብሉኻ ዓሊ ሰይድ ከሎ ከም ዝገብር ነይሩ፣ እከለ ከሎ ከም ዝገብር ነይሩ። ዋ እሱስ ከምኡ ገይሩ ስኻትኩም ከ እንታይ ትገብሩ ነይርኩም? ሕጂ ሓንቲ ትገርመኒ እንታይ እያ እታ ኣብ ማይ ሓባር ተገብረት ዓመልያ እቶም ኣሕዋትና ስንኩላት ክቕተሉ ከሎ ወይ ክቕጥቀጡ ከሎ ብኮማንዶ ሓላፊ ናይ ዲፌንስ ዝነበረ መስፍን ሓጎስ ይመስለኒ፣ ግን ብዘይ ፍቓዱ እቶም ኮማንዶ ከይዶም። So why do you blame others when you yourself you are part and parcel of that problem? ኩሉ ክቕበሎ ኣለዎ። ንሕና እቲ ፀገምና ግን እንታይ እቲ ኢንፍራስትራክቸር እቲ the genesis of this government እንታይ ዓይነት ከም ምዃኑ ብግልፂ ክንሕዞ ኣይከኣልናን። ኣነ ብጠቕላላ ብከፊል ክሪኦ ከለኹ it's more of a security ልክዕ ከምቲ ኣብ ከባቢና ዘሎ እዩ። It's not a government of rank and file, but it's a government of security based. እሱ ስለ ዝኾነ እዩ ነቲ ሴኩሪቲ ሲስተም ከየፅናዕና ድማ እንታይ ዓይነት ኦፖዚሽን ከም ዘድልየና እውን ክንፈልጥ ኣይንኽእልን። Thank you. Thank you ሳይድ። ግን ሓደ ክንፈልጦ ዘለና ኩሉ ኣይተ ኢሳያስ ዝሰርሖ ኣሰራርዓ ፀረ ህዝብን ፀረ ሃገርን ምዃኑ እዩ። ከመይ ኢሉ ካብቲ መጀመርትኡ እንተ ደኣ መፂና ዘርኣየና ኢትዮጵያውነት ኤርትራ እምበር ናፃን ልኡላዊትን ሃገር ኤርትራ ኣይነበረን። ድሒሩ ኣብ ግዜ ኢህወደግ ነጊርዎ እዩ ነቲ ህዝቢ። እዚ ናይ ሎሚ ዶብ ዶብ ኮይኑ ኣብ ዘይቅፅለሉ ደረጃ በፂሕና ኣለና ኢሉ። ኣብ ህዝቢ ኤርትራ ንምንታይ ከምኡ ክኸውን እዩ ምስ ህዝቢ ዝተዘራረበሉ ግን የለን። ምክንያቱ ወካሊ ህዝቢ የለን። እንተዘየሎ ዋላ ኣብ ሬድዮን መግለፅታት ናቱ ኣይሃበን። ንሱ በቲ ንሱ ዝሓልሞ እዩ ክኸይድ። እታ ካብ ሜዳ ትሒዙ እናሃነፃ ዝመፀ ኣብ ምቕፃል ናፃ ሓሰብቲ ዓብዪ ተራ ሒዛ ዝመፀት ከዓ ሕጉዝቲ እያ። ንሱ ናብ ዝኸዶ ክትከይድ። ስለዚ ኣፍኒሕ ኣይትብልን እያ ዘበለኒ። ስለዚ ካብ ቅድሙ ክሳዕ ሎሚኡ ንረብሓ ህዝቢ ኤርትራ ንሃለዋት ቀጻልነትን ናይቲ ሃገር ዝሰርሖ ነገር የለን። እዚ እዩ ኢልና እንተ ደኣ ኣሚንና፣ ወል እሞ እንታይ ኢና ክንገብር ዘለና ዝብል ኣብ ምምላስ ክንበቅዕ ክንክእል ኣለና። ኣዘርዋይዝ ንቃለስ ኣለና እናበልና ክንከይድ ኣይንኽእልን ኢና። ምክንያቱ ቃልሲ ካብ ዘረባ ናብ ውደባ፣ ካብ ውደባ ንህዝብና ናብ ኣይምእዘዝን እየ ዝብል ሶሳይቲ ክንልውጦ ክንሕግዞ ክንክእል ኣለና። መስዋእቲ ዝሓትት እንተኮይኑ ዓቕሉ ስለ ዘፅበብናሉ ዝኸፈለ ይከፈል ኢልና ክንቃለስ ዘለና እዩ። ሃብተ ጊዮርጊስ። እቲ ዘሎ ሽግር ኣብዚ ሃገር ክትዘራረበሉ ቀኒኹም ከም ዘልዓልካዮ፣ ሓደ ሓጋዚ ነገር እንታይ እዩ? ብርግፅ ኣብዚ ግዜ እዚ፣ እዚ ስርዓት እዚ ፀላኢ ህዝቢ ኤርትራ፣ ፀላኢ ኤርትራውን ምዃኑ ናይ ብዙሓት ኤርትራውያን ኣረዳድኣ እዩ። ብፍላይ ተወደባ ኣካላት። ስለዚ ሓደ ሓጋዚ ነገር ይመስለኒ። እቲ ብደቂቕ ንምፅንዑ እዚ ኣካል እዚ ሰነዳትና ብዙሕ ኣሎ፣ ግን ክንቅበሎ ዘይምድላይ ዘሎ ይመስለኒ። ስለዚ ንዕኡ ንጎኒ ገድፎ። ግን እንታይ እዩ፣ ድሕር ፀላኢ ኣለካ፣ ብርግፅ ነቲ ፀላኢ ከተልግስ ዝግባእ እዩ። ሶ ድሕነት ሃገር፣ ድሕነት ህዝቢ ንምውሓስ በዚ ኣገባብ እዚ እንታይ እዩ፣ ብርግፅ ከም ፀላኢ ዘይቅበሎ ኣካል ዘገልግሎ፣ ገሊኡ እቲ ንጥቕሚ ዘገልግል ካልእ ጉዳይ እዩ፣ ግን መሲልዎ ትኽክል ከም ዘሎ መሲልዎ ዘገልግል ከመይ ጌርካ ናብ ሃገራዊ ድሕነት፣ ናብ መስርዕ ሃገራዊ ድሕነት ከተምፅእ ይከኣል? የግዲ ኩሉ ሻብ እቲ መደባት ናይ ምንቕቓሕ፣ ናይ ምልዓዓል ክህሉ ዘለዎ እዩ። እቲ ድሮ እዚ ከም ዘለዎ፣ ከም መደብ ነዊሕ ዝኸይድ፣ ዋላ ድሕሪ ስርዓት ህግደፍ ምውፃእ እውን ክኸይድ ዝኽእል ህያው ነገር ክኸውን ይኽእል እዩ። እንታይ እዩ? ጉዕዞ እዩ። ኣብ ሓደ ትበፅሕ፣ ዝሓሸ ክተምፅእ እንደገና፣ እንደገና፣ እንደገና ክህሉ ዝኽእል ገይረ ይሪኦ። ግን ብውስኑ ነዚ ናይ ሕጂ ዘሎ መደብ ዝፀላኢ ብድማዕነት ክኽየድ እዚ ቃልሲ ከም ዝፋሕፋሕ ኢልዎ ዘሎ ዓቕምታት፣ ሪሶርስ ፋሕፋሕ ዝበለ፣ ኣካያይዳ ፋሕፋሕ ዝበለ። ስለዚ ኣብቲ ሃገራዊ ደረጅኡ ክጥርነፍ ብቕዓት ክወስድ ኣለዎ። ትብዓት እውን ዘድልዮ ይመስለኒ። እንታይ እዩ፣ ባሻይ ኣብዚኣ ምስ ሃብተ ጊዮርጊስ ይፈላለ እንዲ ወይ ምስ ዘርኡ ወይ ሃብተ ጊዮርጊስ ምስ ዘርኡ ምስ ሓደ ካብ ታሪክ ዘምፅኦ ድዩ ዋላ ናይ ሕጂ እውን ክኸውን ይኽእል። እንታይ ብዘየገድስ ኣብቲ ሃገራዊ ሕቶ ፀላኢ ኣሎ ካብ ተባህለ ኣብቲ ሃገራዊ ሕቶ ሓቢርና ሓደ መደብ ናይ ሓባር ብፍላይ ከምዚ ነቒሎሞ ዘለዉ እዞም መንእሰያት ብሓቂ ተመክሮኦም ምሂርዎም ኣብዚ በፂሖም ኣለዉ። ሓጋዚ ዝኾነ ባይታ ምስራሕ፣ ናህና ናይ ገዳይም ተመክሮ ኣገዳሲ እንተኮይኑ ከመይ ጌርካ ንዖም ሓጋዚ ይኸውን? ቁሩብ እንታይ እዩ፣ እዚ ናይ ሎሚ ቃልሲ እንታይ ይጠልብ ኣሎ ተባሂሉ ናብኡ ከነድህብ፣ ናብኡ ከነድህብ ክብል ከለኹ እታ ናይ ሎሚ ቃልሲ ድሕር ኣብዚ ፀላኢ ዝብል ነገር ድሕር ኣድሂብና፣ ወል እታ ንደልያ ኤርትራ ንሕና ንበፅሓ ዲና ካልእ ጉዳይ፣ እታ ንቕድሜና ክትብፃሕ ዘለዋ፣ እዞም መንእሰያትና ክበፅሕዋ ዘለዎም ሓንቲ እዚኣ ክንደይ መጋባእያታት እዩ ዘሎ፣ ክንደይ መድረኻት ይኸይድ ኣሎ። ስለዚ እንታይ እዩ፣ ከይጥርነፍ እውን እቲ ሓይሉ ስለ ፋሕ ዝብል ጥራሕ ኣይኮነን፣ ሪዞርስካ ፋሕ ስለ ዝብል ጥራሕ ኣይኮነን፣ ሓቢሩ እውን ይነብር የሎን። ብፍላይ እቲ ናይ ቋንቋ ዘሎ ሽግር እንተልዒሉ እሞ ከዓ ክልተ ዓለም ኢና ክበሃል ይከኣል እዩ። ስለዚ ነዚ ብሃገር ደረጃ ከመይ ገይሩ ክፍታሕ ከም ዘለዎ፣ ከምዚ ኣነ ብዛ ሰላጢት ኣካል ትበሃል ኣባል እየ። እቲ ሒዝናዮ ዘለና መደብ ነዚኣ ጥራሕ እያ። ስለዚ ናብኡ ገፅና እንተነድህብ፣ ናብ ሓፈሻዊ መደብና ንኩሉ ዝጥርንፍ ሓጋዚ ምኾነ ይብል። ካልኣይ ኣካሉ ግን ኣብዚ ፖለቲካ ናይ ኤርትራ ኣዝዩ ሰንሲቲቭ ዝኸውን ነገር፣ ምሕዝነት ዝበሃል ጉዳይስ ከምዚ ጨሪስካ ዘይቅረብ ነገር። ሓደ ቃልሲ እንዳልዓልካ ምሕዝነት ዘይብሉ ቃልሲ ንዓይ ብሓቂ እዚ ኤርትራዊ ኣብዚ ግዜ እዚ ምሕዝነት ክለዓል ከሎ ወያነ ጥራሕ ትረኣዮ። ኣበሳ ናይ ወያነ እውን እስከ ክነኣድሉ ዝኽእሉ ነገር ኣብ ጉዕዞ ናይ ሃገራዊ ቃልስና ኣብ ነፃነት ናይ ኤርትራ ናብኡ ዝርዝር ክኣቱ ይደለን። ክሳብ ክንደይ ተዓፃፀፈ ብኣወንታ ክግለፅ ዝኽእል ነገር ምሃለወ። ንሱ ተሪፉ እውን ናይ ሕጂ እንተንገብር ካበይ ካበይ ኣናዲኻ መሓዙት ከተጥሪ፣ ከባቢኻ ዘለዉ ድዮም፣ ትግራይ ድዩ፣ ሱዳን ድዩ፣ ጅቡቲ ድዩ፣ እንታይ ከባቢኻ፣ የመን ድዩ፣ ናይ መዋሳወሲ ቦታ እዩ። ስለዚ እቲ ምሕዝነት ዝብል ነገር እቶም ተመክሮ ዘለና ብፍላይ ጥበቕ ኢልና ክንሪኦ ኣገዳሲ ኮይኑ ይረኣየኒ። በዚ ከጠቓልል ሓፈሻዊ ነገር እየ ከልዕል ደልየ። የቐንየለይ። ታንክ ዩ ከዓየ። ብርሃነ፣ እንኳዕ ድማ ደሓን መጻእካ። ቀዳማይ ነገር ኣብ ዕላል ስለ ዝነበርና፣ ኣስመሮም እውን እንኳዕ ደሓን መጻእካ። ኣመርኪብኩምና ዘለኹም። ሰላማት፣ ከመይ ኣምሲኹም ደቂ ዓበይቲ? ሕሾ። እንታይ እሞ ክብል ኣነ ስቕ ኢለ ኢደይ ሓፍ ኣቢለ ግን ክድርድሽ ማለት እዩ። ክድርድሾ ከለኹ መብዛሕትኡ ግዜ እዚ ወዲ ኣብ ኤርትራ ዘሎሲ ንደቡብ ከም ንጥምት ገይሩና። እንድሕር ወያነ ደየለው ኣብይ ኣሎ ማለት እዩ፣ ኢትዮጵያ ኣላ ማለት እዩ። ኢትዮጵያ እንድሕር ደየላ ኣምሓሩ እንድሕር ደየለው ትግራዎት ኣለዉ፣ ትግራዎት ደየለው ኣምሓሩ ኣለዉ። ሕጂ most of the time ንሕና ነቲ ቃልስና ብኸምዚ ኢና ንግምግሞ ኩሉ ግዜ። እንድሕር ርኢና ኣብ ግዜ ናይ ጀብሃ ኣነ ኣምሓሩ ኢለ ኣይዛረብን እየ ነይረ፣ ኢትዮጵያውያን ኢለ ይዛረብ ነይረ ክቃለስ ከለኹ። ወርኣስ እቲ ቻቻ ኣድግቻ ዝበሃል ዝመፀ ብወገን ህዝባዊ ግንባር እዩ፣ ብወገን ጀብሃ ኣይነበረን። ሕጂ ድሓር ሕጂ ከዓ ፀኒሕና ሕጂ እንድሕር ርኢና ከዓ ወያኔ ወያኔ ዝበሃል ኣሎ። ኩሉ እቲ ብኡ ዝኸውን ዝግበር ስራሕቲ ንዓና ዳርጋ መሲጡና ይኸይድ ማለት እዩ። ኣብ ታሪኽና ኣይንመሃርን ኢና፣ ፈፂምና ኢና ዘይንመሃር ካብ ታሪኽና። ኣንተ ብዛዕባ ጀብሃ ትዛረቡ ነርኩም፣ ጀብሃ ከመይ ጠፊኣ ገለመለ ዝበሃል ዘረባ ተምፅኡ ነርኩም። ስቲል እቲ ቀንዲ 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 ነቲ ንጀብሃ ንክጠፍእ ዝገበረ ነገር ኣይነልዕሎን ኢና። ሓደ ካልእ እንተ ደኣ ርእየ ኮይነ ህዝቢ ኤርትራ ይጠፍእ ኣሎ፣ ይጸንት። እቲ እንድሕር ርኢናዮ ኮይና ኣብ ሱሳታት፣ ሰብዓታት፣ ክሳዕ ሰማንያታት ተዳሪና ኮይና ህዝቢ ኤርትራ ከም ሓመድ እዩ ዝጭፍጨፍ ነይሩ። ግደፎ እቲ ውግእ ናይ ንሕና ነካይዶ ዝነበርና ይኹን ዋላ ህዝባዊ ግንባር ዘካይድዎ ዝነበሩ፣ እቲ ኣገባብ ዋላ ዘይፈትዎ ኮንኩ እቲ ናይ ህዝባዊ ግንባር ዝነበረ ቃልሲ፣ እቲ ህዝቢ ባዕሉ ንሱ እቲ ህዝቢ ሲ ይሕረድ፣ ይቕተል፣ ሓዊ ይነድድ፣ ይጠፍእ ነይሩ። ዶንክ እዚ ኣይመሃረናን ኣሎ ክሳዕ ሕጂ። ስለምንታይ እዚ ሕብረተሰብ እዚ ክጠፍእ ተዘልዩ ኣብቲ እዋንቲ? ብምቕዳስ ናይ ወፃኢ ሓይልታት እዩ ከዓ። ናይ ኢትዮጵያውያን ኣይኮነን እቲ ሽግር። ኢትዮጵያውያን ከምኡ እዩ ጠባዮም። ጸኒሕና እንተ ዳርኢናዮ ከዓ፣ ኢሳያስ ከዓ the same problem እዩ ዘካይድ ዘሎ። ነቲ ሕብረተሰብ፣ እቲ ሕብረተሰብ ሰላም ክረክብ ኢሉ እዩ ውግእ ኣካይዱ። ካልእ ክረክብ ኢሉ ኣይኮነን ውግእ ኣካይዱ። ግን ብድሕሪኡ እንተ ዳርኢናዮ ኩሉ ግዜ ከዓ እቲ ውግእ ኣሎ። እቲ ውግእ ኣሎ፣ እቲ ምቕታል ኣሎ፣ እቲ ምጥፋእ ናይቲ ሕብረተሰብ ኣሎ። ኣብዚ ከዓ ንሕና ክሳዕ ሕጂ ከዓ ኣይተምሃርናሉ ንብሎ ኢና። ምናልባት ኖ ምስ ኣብይ ክዋጋእ እንዲ፣ ሕጂ ከዓ ኣብይ ክመፀና እዩ፣ እሂ ኣብይ ምስ ኣብይ ከም ዝገብር ኣሎ፣ ወያኔ ከም ዝገብር ኣሎ፣ እዚ ንብል ኢና። እንተዘይኮነ ግን እቲ ቀንዲ ሽግር ናይቲ ሕብረተሰብ ጥፍኣት ምዃኑ ንዝንግዕ። ሕጂ እቲ ሱረ መሰረቱ ኣበይ እዩ ዘሎ ከነናዲ ግን ኣይከኣልናን። ኣበይ እዩ ዘሎ እቲ ጉዳይ ንከምዚ ዓይነት ሽግር ንሓደ ሕብረተሰብ ክጠፍእ ዝደልዮ ሰላማዊ ዝኾነ ሕብረተሰብ ኣይረኣናን። ሶ እንታይ እዩ ዘሎ እቲ ሕብረተሰባዊ ጥፍኣት ካብ ዘይንፈልጥ፣ ሕጂ እውን ተመክሮ ኣለና ንብል፣ ምሁራት ኢና ንብል፣ ንፈልጥ ኢና ንብል፣ ዋላ እውን እዚታት ኩሉ ንብሎ ኢና። ገለገሌና ዓበይቲ ፕሮፌሰራት ኢና፣ ገለገሌና ዓበይቲ ቴክኒሽያንስ ኢና፣ ግን ስቲል ነዚ ነገር እዚ ኣጻሪና ክንፈልጦ ኣይከኣልናን ኣለና። እቲ መፍትሒ ክንገብሮ እንኽእል ነዚ ነገር እዚ፣ ኣነ ክብሎ ዝደሊ፣ ሓደ ታሪክ ኣሎ፣ ምሽ ኩልና ንፈልጦ። ህበይሲ ኣብ በለስ ወዲቓ። ኣብ በለስ ምስ ወደቐሲ እንታይ ክንገብረልኪ ምስ በልዋ፣ እተን ኣብ መዓኮረይ ዘለዋ እሾኽ ኣውፅኡለይ፣ ድሕሪኡ ባዕለይ ክሰርሖ ክእል እየ ኢላት። እታ ናይ መዓኮራ ዘላ ምስ ኣልገሱላ ከዓ ንሳ ክተውፅእ ክኢላ ማለት እዩ። ነቲ ካልእ ኩሉ እሾኻት ኣብ ኩሉ ነብሳ ዝነበረ። ንሕና መጀመርያ ነገር ክንገብራ ዘለና ሓንቲ ባይታ ኢና ክንፈጥር ዘለና። ንእሽተይ ባይታ፣ ንእሽተይ ዓባይ ባይታ ገለ ትኸውን ክንገብራ ኣይንደልን። እታ ንእሽተይ ባይታ ግን ከም ትዓቢ ክንገብራ ክንክእል ኣለና። ስንቲ ሓደ ነገር ዘይተረዳእናዮ ነገር ተኣልዩ ኮይኑ፣ ተመክሮ ናይ ጀብሃ ንኣብነት ሕጋውነት እንተ ደኣ ተፍርስ ኮንካ፣ እቲ ኩሉ ዛሒዝካዮ ዝነበርካ ነገር ረማዕማዕ እዩ። ሓቢርካ ቻርተር ጌርካ፣ ሓንፂፅካ፣ ብኡ ተማእዚዝካ ትኸይድ፣ ሓርጎፅጎፅ ክህልዎ ይኽእል ይኸውን። ግን ሓንቲ መዓልቲ ንዓኣ እንተ ደኣ ስሒትካያ፣ ኩላታ ተሰሪታ ዝነበረት ነገር እያ ትፈርስ። ሶ ናይ ጀብሃ ጉዳይ ኣብዚ ፅቡቅ ጌርና ክንርድኦ ዝግባኣና፣ መብዛሕትኡ ግዜ ኣሃ ህዝባዊ ግንባር መፂኦም ሃሪሞምና፣ ወያኔ ሃሪሞምና፣ ዋላ ሓደ ሃሪሞምና ክብልታት ዘይኮነ፣ ንገዛእ ነብሱ እቲ ሕጋውነት ናይ ጀብሃ ካሪኩለም ናቱ ስሒቱ ነፍሲ ወከፍ ሰብ ናብ ድሌቱ ዝኸይድ ስለ ዝነበረ እዩ። ነናቱ ሰራዊት ይገብር ነይሩ። መልኣከ ተኸለ ናቱ ብሪጌድ ሒዙ ይኸይድ፣ ናቱ ክፍለ ሰራዊት ሒዙ ይኸይድ፣ ሓደ ከዓ ናቱ ክፍለ ሰራዊት ሒዙ ይኸይድ። ክስተማማዕ ዘይክእል ነገር እዩ። ንስኻ ሓደ ቅዋም ጌርካ ኣለኻ፣ በታ ቅዋም መሰረት ከዓ ቀጻልነት ክትህልዋ ኣለዋ። ኤስኤላ ከተማዕብሎ ትኽእል ዝኾነ ይኹን ነገር። እዚ ከዓ ኣቦታትና፣ ኣቦሓጎታትና ዝመሃሩና ትምህርቲ እዩ። ስኒፓ ንሕና ኣይኮናን ሕጂ ንዕኡ ክንክሕዶ። ምኽንያቱ እቲ ሕጊ እንዳባታት ካብ 400፣ 500 ዓመት ጸኒሑ ክሳዕ ትማሊ፣ ክሳዕ 1943 እናተሓደሰ ዝመጽእ ዝነበረ ሕጊ እንዳባታት ኣለና። ስለዚ ሕጊ እንታይ ምዃኑ ኣጽኒዕና ዘይንኸይድ ስለ ዝነበርና፣ ነቲ ተጋድሎ ሓርነት ኤርትራ ብመሰረት ክትገብሮ ዝግብኣ፣ ወይ እታ ህዝባዊ ግንባር ከማን ንገዛእ ነብሳ ኣብ 77 ሓደ ቅዋም ገይራ ድሕሪ 3 ዓመት ኢላ ድሕሪ 10 ዓመት እያ ገይራቶ። ምስ ዝደለይዎ ምስ ገበሩ፣ ዝደለይዎ ምስ ፈፀሙ እዮም ገይሮም። ስለዚ እታ ባይታ ንገብራ፣ ሕጂ እታ ንእሽተይ ባይታ ንገብራ ቀፃልነት ዘለዋ ክትከውን ብሕግን ስርዓትን ተኸቲላ ክትከይድ መታን ኢና ክንሰርሕ ዘለና። ስኑት ኣልማማ ስሒብካ ንዑ ኩልና ከምዚ ንግበር ከምዚ ንግበር ኢልካ ከማን ክትመፅእ ኣይከኣልን እዩ። ከመይ ጌርካ ክትመፅእ ትኽእል? ንእሽተይ ባይታ ምስ ገበርካ እዩ። ተመክሮ ኣለና ምሽ ኢና ንብል። ኣነ ተመክሮ ኣለኒ ነዚ። እቲ ዝዓበየ ስራሕ ዝተሰርሐ ኣብዚ ናይ ተጋድሎ ሓንቲ ኤርትራ ናይ ተምሃሮ ምንቅስቃስ ብሸሞንተ ሰብ እዩ ተጀሚሩ። ሸሞንተ ሰብ ከዓ ክልቲኦም ብሓደ ኣይኮኑን፣ ከዓ ኣርባዕተ በቲ ሓደ ነይሮም፣ ኣርባዕተ በቲ ሓደ ነይሮም። ስህላት እዩ ዳሕራይ ዝዓበየ ምንቅስቃስ ናይ ተምሃሮ ዝተገብረ። ምስ ጀብሃ ተኣሳሲሮም ኣይኮኑን ከማን ጀሚሮም። ኣሎር ሓደ ናተይ ኢልካ ዝሓዝካዮ ከተፍርሶ የብልካ። ብከምዚ መንገዲ እዩ ክቕፅል ዝኽእል። I hope ኣብቲ ኣርእስቲ ተዛሪበ ክኸውን ተስፋ ገብር። በዚኣ ክድምድማ መስለኒ። ሓንቲ ነገር ግን ቢዮንድ ኢሳያስ ክንሓስብ ክንክእል ኣለና፣ መታን ንኢሳያስ ክንፈልጦ። ልዕሊ ኢሳያስ ክንሓስብ ክንክእል ኣለና፣ ንኢሳያስ መታን ክንፈልጦ። እንተዘይኮነ በዚ ንዛረቦ ኩሉ ግዜ እዚ ምስ ኣብይ ከይዱ ተዛሪቡ፣ እሰይ እሰይ ኢሉ ምስ ኢትዮጵያ ክሕውሳ እዩ ዶ? ኢሳያስ ምስ ኢትዮጵያ ይሕውሳኒ ፈፂሙ፣ ፈፂሙ ይሕውሳኒ። እሱ ስራሕ ኣለዎ፣ ሆምወርክ ኣለዎ፣ ሆምወርክ እዩ ዝሰርሕ ዘሎ ኦልዌይስ። እሳ ከዓ ምጥፋእ ህዝቢ ኤርትራ እያ፣ ካልእ የብሉን። ናብ ኢትዮጵያ ክኣቱ እሞ ንኤርትራ ምስ ኢትዮጵያ ክሕውሳ ኖ፣ ዣሜ። ዝተዛረበ ይዛረብ፣ 10 ግዜ መልሓሱ ዝቀያየር ሰብ እዩ። ሎሚ ድበላ ፅባሕ ዘይደግማ ሰብ እዩ። ሓንቲ ነገር ግን ይዛረብ እዩ፣ ቅንዕቲ ዘረባ። እታ ቅንዕቲ ዘረባ ዝዛረባ ድዋዕዋዕ ኣቢለክኒ፣ እታ ኣዴኽን ኢኽን ክትገብራ እዩ ዝብለና ኩሉ ግዜ። ፋብሪካ የብልክንን፣ ሕጊ የብልክንን፣ ስርዓት የብልክንን፣ ተደልየ ኣስረክን፣ ተደልየ ቅጥቅጠክን፣ ተደልየ ቀትለክን፣ ከምኣ እዩ ዝብል። ከምኣ ይብል፣ ባዕሉ ብኣፉ እዩ ዝብል። And that's the point ናቱ ኩሉ ግዜ። እዚኣ ወድሓንኩም፣ የቐንየለይ። Thank you ብርሃነ። ሕቶ ዘልዕሎ ግን ኣነ፣ ብርሃነ ዝበልካዮ ኩሉ እቲ ክውን እንድዩ። ምእንቲ ምንታይ ግን፣ ምእንቲ ምንታይ እዩ፣ እንታይ ክረብሕ ስለ ዝደለየ እዩ ንህዝቢ ኤርትራ ከጥፍኦ ዝደሊ? Which means እታ መሬት እንድሕር ተሪፋ ካልኦት ተገዛእቲ ፈሊሶም ክመፅሉ ድዩ እሞ ብታ ኤርትራ ክሳዕ ዘሎ ክነብረላ፣ ወይስ ካሊእ ዕላማ ቢዮንድ ዛት ኣሎ? እቲ ቢዮንድ ዛት ዘርእየና ዕላማታት ካብቲ ናብ ምግዳል ዝኣተወሉ ግዜ ኣትሒዙ፣ ዓንተበይ እውን በጣቂልናዮ ነርና ኣብቲ ግቡእ መደብና ቅድሚ ምእታውና፣ ግደ ናይ ወፃኢ ሓይልታት እንታይ ነይሩ፣ እንታይ ንምዕዋት ከ፣ ከመይ ኢሉ እዩ ምስ ኢሳያስ ተፀጊዑ ወይ ንኢሳያስ ፈጢሩ፣ ነቲ ምቁፅፃር ጂኦፖለቲክስ ዝሓረየሉ ምኽንያት እንታይ እዩ ዝብሉ ኣልዒልና ኢና። ስለዚ እንታይ ክብል ኣብ ዝመፅእ ምምክን ዘረባናን ክትዓት ምእንቲ ምንታይ ደኣሉ እሞ ዝብል ሕቶ እናመለስናዮ ክንከይድ ደሊ። ሳይድ? ኣነ ኣለኒ መልሲ፣ ግን ሰይድን ዕቑባይን ኣሎ። ኖ፣ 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 ኖ። ነዚኦም ክልተ ክቡራት ኣሕዋት ረጊፀዮም ክሓልፍ ኣይደልን እየ። ቀፅል፣ ቀፅል። ንሕና የለን፣ የለን፣ የለን። ስጋኹም፣ ስጋኹም ዳ ኣቶ ሰዒድ። ትዕሽዎ፣ ትዕሽዎ ዳ ስጋ ናይ ዓዲ እንግሊዝ ዓዲ። ኦኬ፣ ሰዒድ። Alright, thank you. ኣነስ ተላኢኸ ንሳኸ ናበይ ደልያ እዩ ዘብል እቲ ኩነታትና። ምክንያቱ ሓራይ ኢሳያስ ክቕጥቅጠና ደልዩ፣ ክረግፀና ደልዩ፣ ናብ ኩናት ዶ፣ ናብ ማእሰርቲ ዶ፣ ናብ ኩሉ። እቲ ሰብ፣ እቲ ህዝቢ፣ ህዝቢ ኤርትራ ግን እንታይ ኮይኑ እዩ ን30 ዓመት cannonball on feet ንንሕዱ ብዓይኑ ክጠማመት እንከሎ ድፈርሕ? ኣብዚ ኩነታት ንሓንሳ ሓንሳ ክሪኦ ከለኹ እዚ ናይ ኖርዘርን ኣይርላንድ ኣብዚ ዘለና ዓዲ እንግሊዝ ምስኡ ብሕፅር ዝበለ ከወዳድሮ ፍትን። ምክንያቱ ኣብ ኣይርላንድ ሰለስተ ግሩፕስ ኣለዋ። እቶም ካቶሊክ ኣለዉ፣ IRA፣ ሽን ፌን፣ እቶም ፕሮቴስታንት ኣለዉ፣ DUP፣ ዲሞክራቲክ ዩኒየንስት ፓርቲ ዝበሃሉ፣ ሳልሳይ ከዓ ነይሮም ሶሻሊስት ፓርቲ ዝበሃሉ ብጆን ሂምስ ዝምርሑ። ንሱ እኳ መብዛሕትኦም ሓሊፎም እዮም። ግን ጆን ሂምስ እንታይ ይብል ነይሩ? እቶም ዩኒየኒስት ምስ ዓዲ እንግሊዝ ኢና ንኸውን እዮም ዝብሉ ነይሮም። እቶም ሪፓብሊካን ድማ ኖ፣ ምስታ ሪፓብሊክ ኦፍ ኣይርላንድ ምስኣ ክንሕወስ እዮም ዝብሉ ነይሮም። ሕጂ ጆን ሂምስ እንታይ ይብል ነይሩ? እታ ዓዲ ኣይኮነትን ተመቒላ፣ እቲ ህዝቢ እዩ ተመቒሉ ዘሎ። ናይቲ ህዝቢ ሓድነት ከየበልካ ንዝመፅእ ቀስ ኢሉ ተዓይሽ ክገብር ምስ ጀመረ፣ when we start to live together and we start to have our own parliament፣ ሽዑ ኢና in a democratic way decide ክንገብሮ ዝግባኣና ይብልና። ሕጂ ንሕና ከዓ እንታይ እዩ ኣብ ደገ ዘለና ነንበይና ኣብ ከምዚ ሕጂ ክንብሎ ዝወዓልና ኣብ ጉዳይና ንውዕል ኣለና። እቲ ኣብ ውሽጢ ዘሎ ግን እንታይ ኮይኑ ክሳብ ሕጂ ኣብ ፀልማት ክነብር ፈቲኑ ወይ ሕራይ ተቐቢልዎ ዘሎ? ምክንያቱ ልቺ ተኾነ ከም ልቢ የብሉን፣ ማይ ተኾነ ከም ልቢ የብሉን፣ ኢንዱስትሪ ተኾነ ዳርጋ የለን። ከምቲ ባዕሉ ኢሳያስ ዝብሎ ሉል ነይራ ኣበየላ ሕጂ? ዋእ፣ ኣነ ክንዲ እቲ ህዝቢ ዝሓቶስ ንሱ ተገምጢሉ ነቲ ህዝቢ ሓቶ ኣሎ። ንስኻ እንዲኻ ጋቨርና፣ if you don't have an answer መን ክህልዎ ኢልካ ይፅበ እዩ ኢልካ ክሕተት ኣብ ራይዝ ክገብር ይግብኦ። ምናልባሽ ከዓ እንደይ መዓንትን ሰዓትን ፅበ ተለኹ ኣይፈልጥ እምበር እዚኣ እታ ንዓይ ሚስትሪ ኮይና ዝስማዓኒ ዘላ። Thank you። Thank you ሳይድ። ቅድሚ ናብ ዕቑባይ ምሕላፈይ እሞ እንታይ ንግበር ሕጂ ከም ተቓለስቲ ናይ ዲያስፖራ ክግበር ዝግብኦ እንታይ እዩ ናብ ዝብል እንተኸድና ይሓይሽ። ምክንያቱ እቲ ህዝቢ ኣብ ምንታይ ኩነታት ኣሎ ተዘራሪብና ቅድሚ ሕጂ። እሱ ከዓ እንታይ እዩ? ኣንተ ወይሲ ኣብ ደገታት ተዓፅዩ ክብል እንከለኹ ኣፉ ተለሲኑ። ቀሊል ኣይኮነን። ሓደ ክንፈልጦ ዘለና እዚ ኣሰራርዓ ናይዚ ኣይተ ኢሳያስን ጉጅሊኡን ካብ ገዛ እዩ ዝጅምር። ውሉድን ወላድን ሰብኣይን ሰበይትን ዘይተኣማመነሉ ሃዋሁ ፈጢሩ። ህዝቢ ክለዓል እንተኮይኑ ክዘራረብ ክኽእል ኣለዎ። ብምስጢር እውን ክዘራረብ ክኽእል ኣለዎ። ተዘራሪቡ እሞ እንታይ ንግበር ኣብ ዝብል ውደባ ይበፅሕ ማለት እዩ። እንድሕር ከምኡ ኢሉ እናሰፍሐ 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 እናኸደ ወይ ኢሉ ኣብ ክስምዓሉ ዝኽእል ደረጃ ዕብየት ይበፅሕ ማለት እዩ። እዚ ገና ኣብ ማህፀን እንከሎ እዩ ከም ዝቁልዓፅ ተገይሩ። ኣቕሊልና ይንርኣዮ ኣሰራርዓ ናይዚ ሰይጣናዊ ምሕደራ እዚ። እታ ዝዓበየት ክትግበር ትከኣል ሰብ ንሰብ ከይኣምኖ ምግባር እዩ። ስለዝኾነ እንድሕር ዘይተኣማሚንካ ክትራኸብ እንድሕር ዘይክኢልካ፣ ብፅሑፍ ይኹን ብድምፂ ይኹን ክትራኸብ ዘይትኽእል እንድሕር ኮይንካ፣ እቲ ብሳሕል ዘሎ ምስ ከበሳ ዘሎ፣ እቲ ምብራቕ ዘሎ ምስ ምዕራብ ዘሎ መራኸቢታቱ ዕፁው ኮይኑ፣ ኣኣብ ዘለዎ ከዓ ብፀጥታዊ ኣተሓሕዛ ዝተታሕዘ እዩ። ስለዚ ኣብቲ ደረጃ እምቢታ ክበፅሕን ክለዓልን እንድሕር ኮይኑ፣ ኣብ ዝተኣማመነሉ ደረጃ ንቕድም ክበፅሕ ክኽእል ኣሎ። እዚኣ ከዓ ኣዝያ ፀባብ እያ። ኣብ ርእሲኡ ደቁ ስለምንታይ ዘይለዓሉ እዞም መንእሰያት? እቶም ብረት ዝዓጥቁ ዘለዉ ይኹኑ እቶም ካልኦት ኣብኡ ዝዋስኡ ዘለዉ ኤሊት ፓርት ናይቲ ስርዓት፣ ንሶም እውን ብኸምኡ እዮም ተታሒዞም። እቲ ወለዶ ግን ሱር ሽግር ናይቲ ሽግሩ ሱር ኣይፈልጥን። ክንደይ ካብኣቶም ካብዞም ዝወፁ ዘለዉ ክትሓቶምን ከተዘራርቦምን እንከለኻ ምንም ዝፈልጥዎ ነገር የብሎም። እታ ዝፈልጥዋ ሳዋ ከይዶም ትምህርቲ ወሲዶም ክሳዕ ሳዋ ዝበፅሑ ኣብ ካሪክልሞም ዝወሃቦም እንታይ እዩ? ኣብ ሳዋ ምስ ከዱ ከዓ ይስልጥኑ። እንታይ ንምግባር? ሃገር ንምክልኻል። ካብ መን? ካብ ወያኔ። ስለምንታይ ወያነ ፀላኢትና ኢልኩም ዶ ትሓቱ ኢልካዮም እውን ኖ ኣይንሓትትን። ስለዚ እዚ ኣብ ከምዚ ዝኣመሰለ ካብ ሕማቕ ዝሓመቐ ኣብ ሃገርና ጥራሕ ዝፍፀም ዘሎ ፀጥታዊ ኣተሓሕዛ እዩ። ሕጂ ንሕና መን ኣላ ፖለቲካዊ ውድብ ክሳዕ ውሽጢ ሰሪፅና ሰሪዕና ኣለና ክትብል እትኽእል? ክሳዕ ሕጂ ዘጓነፈኒ የለን። ካብቶም ክብሉ ዝኽእሉ እቶም ሰራዊትና ኣለና ዝብሉ ወይ ከዓ ኢሳያስ ጥራሕ እምበር ሽግርና ፍቱሕ እዩ ዝብሉ፣ ህዝባዊ ግንባር እያ ትቕፅል፣ ካልኦት ኣብዚ ዘለዋ ናይ ሸቐጥ ድኳናት እዮም ዝብሉ፣ ኣባላት መሪሕነት ማእከላዊ ባይቶ ናይቲ ቃልሲ ዝነበሩ እዮም። ማእከላዊ ባይቶ ከዓ ሰንትራል ኮሚቴ ናይ ሓደ ዲስፕሊን ፓርቲ ስለ ዝኾነ፣ እዚኣቶም ከ ኣለዎም ድዩ ስርርዕ? እንተልይዎም ከ ኣበይ እዮም ክበፅሑ? እንታይ እዮም ክገብሩ ዝደልዩ ዝብልዎ ንፁር ናብ ህዝቢ ክቐርብ ዝኽእል ሓበሬታ እውን የብሎም፣ ኣየቕርቡን፣ ኣይደልዩን ማለት እዩ። ምክንያቱ መን እዩ ከዓ ድዩ ጠቒስዎ ነይሩ? ናቶም ዋንነት ገይሮም ይወስዱ። ንጥሙሓቶም ብዝምልስ መገዲ ክዕቅብዎ ስለ ዝደልዩ። ስለዚ እቲ ናይ ሃገርና ህዝቢ ኣብ ከምዚ ዝኣመሰለ ሽግር ኣሎ። እሞ ንሕና እንታይ ግደ ክንፃወት ንኽእል ዝብል ኣርእስቲ እነልዕሎ ዘለና ነዚ እንታይ ክንገብር ንኽእል? ነዚ ጥሒሱ ቁም ነገር ናብ ምግባር ክምዕብል ዝኽእል ባይታ ክንሰርሕ ንኽእል ዶ? እወ እንተ ደኣ ተባሂሉ ብኸመይ? ካበይ ይጅምር? ዕቑባይ ፍስሃ። የቐንየለይ መምህር ዘሩ። እዚኣ ሕቶ I think ንሕና ብዕሙቕ ዝበለ ኣረዳድኣን ወይ ብስለትን ምምይያጥን ኣብ ነጥቢ ክንመፀላ ንኽእል። ቅድሚ ኣነ ናብ እዘን ውድባት፣ ቅድሚ ናብ ህዝቢ፣ ቅድሚ ናብ ካልእ ናብ ምኻደይሲ፣ እዞም ኣብዚኣ ዘለና 10 ሰባት ኣለና ምሽ ሕጂ? 10ናስ we have a consensus ሕጂ ንሕና ስርዓት ኢሳያስ ከመይ ገይሩ ክቕየር ይኽእል ዝብል ኣረዳድኣ ብኣምር ከማን ብኣምር ሲ ክንሰማማዕ ንኽእል ዶ? እንድሕር እንታይ ማለት እየ ስኒ ባሻይ ድዩ ዘርኡ ድዩ ዋላ ሃብተ ገርጊሽ ድዩ ንዕቑባይ ክረድኦ? ኣነ ከዓ እቲ ዝመፅእ ዘሎ ድማ ስኒ ብልቦና ተቐቢለ ተረዲኦዮ ሓሳበይ ወሲኸሉ ክኸይድ ዝኽእል ኣረዳድኣ ክንፈጥር ክንክእል ኣለና። እዚ ጠፊኡና ዘሎ እኮ። እንድሕር ንሕና ተረዳዲእና ንኸይድ ኮይና እቲ ሓሳባትና ከዓ ክንዘርግሖ ንኽእል ኢና። ኣብቲ ንኸዶ መዓልታዊ ጉዕዞና ምስ ብፆትና ምስ ኣዕሩኽትና ኣብቲ ንሳተፎ እዚ ኣመር እዚ ተስፋሕፊሕና ጥራሕ እዩ ህዝብና ክሰምዓና ዝኽእል። ከይዱ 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 እቲ ኣብ ሃገርና ናዕቢ ክለዓል ኣለዎ፣ ህዝባዊ ናዕቢ። ኣነ እሙንቶይ ሕቶ ናይ ኤርትራ መሪሕነት ብህዝቢ ጥራሕ፣ ብህዝቢ ኤርትራ ጥራሕ እዩ ክፍታሕ ዘለዎ። ኣብዚ ክንሰማማዕ ናምበር ዋን እዩ። ሕጂ ኣብዚ ክንሰማማዕ ብዝኾነ ይኹን ካልእ ናይ ወፃኢ ሓይሊ ድዩ ዋላ እዚ ዕርክነት ዶ ምሕዝነት ዶ ዋላ ንዓርኪ ከሎ ከምሳ በሃል ኣነ ኣብ ቅድሚ ኣይመፅን እዩ። እካ ኣነ እዞም ኣብዚኣ ዘለኹም 10ኹም ኣሕዋተይ፣ 10ና እንድሕር ተሰማሚዕና እንደገና ክንከይድ ንኽእል ኢና። ካብ 10 100 ክንከውን ንኽእል፣ 1000 ክንከውን ንኽእል። እቲ ኣምር ክኸይድ ካልእ ኣነ ናብ ካልእ ሓግዘኒ ኢለ ዝኸዶ የብለይን። እዚኣ ኣብዚ ኣምር እዚ ክንሰማማዕ ክንክእል ኣለና። ሶ ህዝባዊ ናዕቢ ኣብ ህዝብና ክለዓል እንድሕር ኮይኑ እሞ ከዓ እቲ ህዝባዊ ናዕቢ ንሕና ምናልባት ድርኺት ክህልወና ይኽእል እዩ እንድሕር ኢልና ብሓደ ቃል ክዛረብ ዝኽእል መሪሕነት ክህልወና ኣሎ። እዚኣ እታ ጠፊኣትና ዘላ ማለት እዩ። ሶ ንሕና እስኪ 10ና ኣብዚ ዘለና ብሓደ ክዛረብ ዝኽእል መሪሕነት ብኸመይ ጌርና ክንምስርት ንኽእል? ብኸመይ? ሕጂ እንታይ ማለት እዩ መምህር ዘውዱ ስኒ ኣብ ምእንቲ ህውትት እንዳበልና ተዛሪብና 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 ግዜና በሊዕናዮ ንኸይድ። ኩሉ ግዜ ቀዳም ቀዳም ንመፅእ፣ ዓርቢ ዓርቢ ንኸይድ። ሕጂ ምእንቲ እዚ ንኸይከውንሲ እስኪ ንሕና ብኣምር ንዛረብ እሞ ብኣምር ከዓ ንሰማማዕ። ብኣምርሲ ንሰማማዕ። ኣብ ኣምር ሕጂ ኣነ እኳ እቲ ቅድሚ ለውጢ ዝተመስረታ ፖለቲካውያን ውድባት ኣለዋ እንዶ ኣብ ወፃኢ ኮይንናስ ክንመርሕ ንኽእል ኢና ዝብላ፣ እዚ ቅድሚ እቲ ሰረገላ ቅድሚ ፈረስ ዝገበርኦ ግን ውሁብ እዩ እሱ። ሕጂ it's given ማለት እዩ፣ ውሁብ ስለ ዝኾነ ነዚአን ፖለቲካውያን ውድባት እዚኣተን እቲ መሪሕነቱ እንድሕር ኣተሓባቢርናዮ፣ ሕጂ ንኣብነት ሃብተ ገርጊስ ኣሳላጢት ትበሃል ኣላትና ኢሉ ዛረብ ነይሩ። ንሰምዓ እንዲና እዛ ኣሳላጢት። እዛ ኣሳላጢት እዚኣ ሕጂ ክሳብ ሕጂ ኣቀራሪባ ዶ ዋላ ኣብ ሕዋር ሽማግለ ኣላ ከማን ነው። እዛ ናይ ሕዋር ሽማግለ ክሳብ ሕጂ ኣቀራሪባ ዶ ዝረብ እዩ ነው። And where do you go? እዛ መሪሕነት ትበሃል ብሓባር ክትዛረብ ትኽእል ክንገብሮ ንኽእል ንሕና ዓቕምና እሱ ጥራሕ እዩ። ካልእ ዓቕሚ የብልናን ንሕና። ንሕና እንኣምኖም ብሓባር ክሰርሑ ዝኽእሉ መሪሕነት ክነቕውም ኣለና ብደገ ነዚ ህዝቢ ኤርትራ። ሽዑ ብሚድያ ገይሮም very charismatic ዝኾኑ መራሕቲ ነዚ ህዝቢ ከለዓዕልዎ ዝኽእሉ ናብ ውሽጢ ሃገር ክኣትዉ ዝኽእሉ። So ኣብዚአን ክንሰማማዕ ንኽእል ዶ? እዞም ኣብዚኣ ዘለና ኣነ let's not go ናብ ካልእ ከይከድና ከለና እስኪ ንሰማማዕ። ወይ በዚ ውድብ እዚ በዘን ውድባት ዘለዋና ንዐአን መሪሕነት ኣምፂና እቲ መሪሕነቱ ኣስሚርና ንቕድሚት ክንከይድ ንኽእል ዶ? ወይ ከዓ let's forget እዚኦም ከዓ ብርጌድ ንሓመዱ ዝበሃሉ ኣለዉ፣ ሕጂ መፂኦም ኣለዉ። ኦኬ፣ እዞም ብርጌድ ንሓመዱ ከዓ ለውጢ ከምፅኡ ይኽእሉ እዮም እሞ ከመይ ጌርና እስኪ ኣብ ከምዚ very essence ዘለዎ ዘረባታት ንዛረብ ማለት እየ። የቐንየለይ ንሕጂ። Thank you ዕቑባይ። ሃብተ ገርጊስ። ባሻይ ተቐደምካዮ እውን ፋዕራ የብለይ፣ ምክንያቱ ኣይተዛረበን። ኦኬ ባሻይ። ቅድመይ ተይነርሲ ደሓን። ኦኬ። ሪጋስ ቅድሜኻ ነይረ ግን ስለዘይተዛረብካ። ኦራይት፣ ብዙሕ እንድዩ እቲ ሽግርና ጥራሕ እንዲና ናበይ ገፅና እቲ መገዲ ግን ኩሉ ሻብ እዩ ዝኸብድ፣ ቀሊል እውን ኣይኮነን። ናይ ህዝብና ኩነታት እንተልዒልና ብቋንቋ ከይተረፈ ኣብ በደል ዘለና ኢና፣ ንረኽክምና ከይተረፈ። እቲ ብዛዕባ ኢሳያስ ጥራሕ ምውዓል ወይ ናቱ ፖለቲካ እንታይ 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 እውን መደብና ንኸይንገብር፣ መደብና ንኸይንሰርሕ፣ ብፍላይ እዞም ኣብ ፖለቲካ ውደባ ዝመርሑ ዘለውስ ዋእ ሓፈሩ መስለኒ። መደብካ ገዲፍካ ኩሉ ግዜ ኢሳያስ በዚኣ ኮነ ምስ ክስቶ ከም ዝተፈጠረ፣ ንሱ ቦትኡ እናሃለወ መደብካ እውን ክትሰርዕ ዝግባእ ነገር ክነሱ ናብኡ ይኸይድ የሎን። ሶ ሽግርና ጥራሕ ደይኮነ እምበኣር እንታይ ንምባል እየ ዘልዕሎ ዘለኹ፣ መደቡ ክገብር ክበቅዕ ኣለዎ እዚ ናይ ተቃውሞ ቃልሲ ንበል። እዚ ሕጂ ህዝባዊ ግንባር እያ ትመርሕ፣ ህዝባዊ ግንባር እያ ሕጂ እውን ዝበሃል ነገር እውን ብሓቂ ክልተ ነገር ኣለዎ ከም ሽግር ንዓይ ዝረኣየኒ። ሓደ ይኸፋፍለካ፣ ምክንያቱ እዚአን ሰበን እንታይ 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 ይበሃል፣ ናይ ውድብ ዘየሎ ዘየሎ ውደባ፣ ጀብሃ ዘየላ ሕጂ ጀብሃ ህዝባዊ ግንባር እንዳተባሃለ እንታይ ሽም። እዚ ብሜላ ዝግበር ነገር፣ እቶም ወገን ህዝባዊ ግንባር ዘለዎ ካድራት ይብልዎ እንተልዮም ብሓቂ የዳናግሩ ኣለዉ ጥራሕ። ዝተረፈ ከምዚ ዓይነቱ ትሕዝቶ ዋላ መስፍን ሓጎስ እዩ ሰለስተ ኣኼባታት ፈሺልናስ ኣብዚ ምስ መፀ መጀመርያ ኣብዛ ዓዲ እንግሊዝ ሓደ ካብቶም ክዛረብ ናብ መድረክ ከነቕርቦ ዝነበርኩ ኣባል ሽማግለ፣ ሰለስተ ግዜ ፈሺልና ኣብ ራብዓይ ግዜ ነቶም ወታደራት ናይ UK ኣእሚንና፣ ዓብ ሰብ እዩ መንግስቲ ዝነበረ ድሮ ኣብ ሓደ ግዜስ እታ ቅድሚያ ዝነበረት ሳልሰይቲ ኣኼባ ክሳብ ሰድያታትን እንታይ ንዑ ንሳርመሉ ግዜ ስለ ዝነበረ ፖሊስ ኢንቮልቭ ጌርና ኢና ኣብ መወዳእታ ኣኼባ ክንገብር ኣኽኢልና። መስፍን ተሓቲቱ፣ ተሓቶ ከመይ ኢላ ቀሪባ ነይራ ኣይዝክራን እየ። ተሓቲቱ ብዛዕባ ህዝባዊ ግንባር ዶ ዘይህዝባዊ ግንባር፣ መልሲ ናይ መስፍን ሓጎስ ብሰድያታት ዘባረርዎ ክነሶም እሞ ኣቶም ነዳሉ ዘለና እውን መብዛሕትና ኣብቲ ተቃውሞ ዝነበረስ እቲ ናይ ሲቪክ ተቃውሞ ኢና ነርና እቶም ዘዳለና። ተኣሰር ናይ ጀብሃ ብውዕዱ ካብቲ ህዝባዊ ግንባር ዝወፀ እዩ ዝመስል ነይሩ። መልሱ እንታይ ነይራ? ጀካ ህዝባዊ ግንባር ደኣ መን ደሊኹም ክመርሕ? ዋላ ሕጂ እውን ዋላ ዳሕራይ እውን ናይ ህዝቢ እዩ ክብል እውን ብውሕዱ ብውሕዱ ናይ ህዝቢ ሓላፍነት እዩ ክብል እውን ኣይከኣለን። ዋላ ኣብዚ መፅሓፉ ዘንፀባርቕ ኣየንበብኳን እዛ መፅሓፍ፣ ካብቲ ዝግበር ክሪቲክስ ሓሓሊፈ የንብብ እየ። ካብቲ መንፈስ እቲ ኣይተገላገለን። ስለዚ ንዓይ እንታይ እዩ ሓደ ከፋፋሊ ሜላ እዚ በዓል መስፍን ይርድኦም ድያ ይርድኦም ካልእ ጉዳያት እዩ፣ ግን ከፋፍለካ። ካልኣይ እቲ ቃልሲ ኣብ መንጎ ውድባትን ዘይውድባትን ዘይኮነ፣ ኣብ መንጎ ሓደ ውድብ ምስ ካልኣይ ዘይኮነ፣ ናይ ሕግን ፍትሕን ህዝብና ክሳብ ይፀንት ኣሎ እንብለሉ ደረጃ ክንደይ ገበናት እውን ዘሎ ነቲ ትሕዝቶ ናይቲ ቃልሲ ንምጥምዛዝ ዝቐርብ ዘሎ ነገራት እዩ። ስለዚ እዚታት ይዕንቅፍ ምህላው እቲ ዕንቅፋታትና እንተለሊናዮ ጥራሕ ኢና ከምዚ ዕቑባይ ዝደልዮ ዘሎስ ብሓደ ዶ ክንወፍር ንኽእል ዘኽእል ኣሎ ዶ ኢሉ ክሓትት ሓቁ የኽእል ደሎ። ደረት እንተገበርናሉ እዩ ኣተሓሳስባታትና ሓደ ክኸውን ክንፅበ የብልናን። ርእይቶታትና እውን ከምኡ እንታይ እንታይ ምርጫታትና እውን ከምኡ ግን ሓደ ክኸውን ዘለዎ ደረት ዘለዎ እዛ ሃገር እዚኣ እዚ ህዝቢ እዚ ብሕግን ፍትሕን ክካየድ ዘኽእሎ ዕድል ኣብዚ ኣፅቢብና እንተሰሪዕናዮ እቲ መቃለሲና ናይ ግዜያዊ መቃለሲና ካልእ ባህግታትካ ርእይቶታትካ እንታይ እንታይ ደረት ጌርካ ዝተረፈ ዕቑባይ ሕጂ ክንሰማማዕ ደልየና ዋላ ሕጂ ንኣብነት ክሳብ ንዓይ ምሕዝነት ኣዝዩ ስትራቴጂክ እዩ ንዓይ ክንሰማማዕ ኣይንኽእልን ግን በዚ እንድሕር ንፈላለ ኣለና ሓቢርና ኣይንሰርሕን ሓቢርና ኣይነለዓዕልን ማለት ኣይኮነን። ንዓይ ብሕግን ፍትሕን እትመሓደር ሃገር ንኽትህሉ ጊደና ንምግባር እዚአን ይኣኽላን እየን። ምስ ኩሉ ብጀካ ገበነኛ ምስ ኩሉ ካልእ ኤርትራዊ ሓቢረ ከስራሐኒ ዝኽእል ነገራት እዩ። ስለዚ ደረት እንተገበርናሉ እዩ ካልእ መልሲ ወይ ካልእ እንታይ ማጂክ ነገር ዘሎ ኮይኑ ኣይረኣየንን። ደረታ ፍልጥያ እዛ ግዜ እዚኣ ሕግን ፍትሕን ሰላም ይስእን ኣሎ እዚ ህዝቢ እዚ ይፀንት እውን ኣሎ ኢልና ዕግበታት ኣለና ነፍሲ ወከፍና ሕጊ ዝረኽበላ ሃገር ክትህልዎ ጊደና ምግባር። ስለዚ ደረት ምግባር እዩ እቲ ሓጋዚ ዝመስለኒ። የቐንየለይ። Thank you ባሻይ። ኦኬ፣ ተመሳሳሊ እቲ ርእይቶታትና ክኸውን ዝኽእል። ኩላትና ሕግን ፍትሕን ኢና ንደሊ። ኣብ ሃገርና ስርዓት ዘለዎ ኣነባብራ ክንነብር፣ ህዝብና ስኢንዎ ዘሎ ክረክብ ኢና ንደሊ ማለት እዩ። This is the dream፣ እቲ ጎል ወይ ከዓ ንበሎ ንሓልሞ፣ እቲ ከም ዕላማ ነቐምጦ እዩ። How do we achieve it እዩ እቲ ሽግርና። ብኸመይ መንገዲ ነምፅኦ እዩ። ከምዚ ዕቑባይ ክብሎ ዝፀንሐሲ፣ እስከ ንሕና ነብስና ንፈትሽ። ዋላ ብውሕዱ እዞም ኣብዚ 10 ሰባት ዘለናሲ ተሰማሚዕና ዶ ሓደ ነገር ክንገብር ንኽእል ዝብል ሕቶ ቀሚጡ ነይሩ ማለት እዩ። እቲ ገጢምና ዘሎ ሕቶ ንኢሳያስ ትፀልኦ ዶ ትፈትዎ ኣይኮነን። ከም ንፀልኦ እሞ ኣረጋጊፅና ኢና። እንድሕር ደጥፍኣና ኮይኑ ናብ ድላዩ ክወስደና ከም ዝኽእል ማዕረ ማዕሪኡ ክንፈልጥ ኣለና። ሰብ ደይብላ ኤርትራ ንሱ ንበይኑ ኮፍ ክብላ ኣይኮነን፣ ገለ ነገር ክገብራ ኣለዎ ማለት እዩ። ስለዚ ምስ ዝፅግዖ ከፀግዓ ኣለዎ እዩ። ከምቲ ኩሉ ሻዕ ንብሎ፣ unfortunately ንሕና እውን ኣይንደልዮን ኢና ኢትዮጵያ ክትበታተን። ገና ብሕማቅ ኩነታት ትርከብ ኣላ ኢትዮጵያ ንባዕላ። ሕጂ ብሓደ መንገዲ እቲ ድሪም ናቱ ከምቲ ወስ ነብሎ ኩላትና ከምዚ ዕላምኡ ንብሎ፣ ንሱ እውን ክትርጎመሉ ኣይከኣለን። ምክንያቱ እቲ ወድዕነት ናይ ኢትዮጵያ ተቐይሩ። ምክንያቱ ካብ ከዓንተወይ ከምቲ መን ይጠቂስዎ ዝነበረ 100 ፐርሰንት ኣሎ፣ 1 ፐርሰንት እንድሕር ተጋጊኻ ሳምታይምስ ነቲ 99 ፐርሰንት ተፍርሶ እያ። ከምዚ ናይ ኢትዮጵያ ሕጂ ኣብ ኤትኒሲቲ እንድሕር ኣቲኻ፣ ኤትኒካል ፌደሬሽን እንድሕር ጌርካ፣ ሓንቲ ኣርቲክል፣ ኣርቲክል 39፣ እዚ ትርእይዎ ዘለኹም ኩነታት ናይ ኢትዮጵያ ፈጢራ ማለት እዩ። ወይራዝ ወላቶም ሞኖፖሊስትስ ብምብራቕ ዘለዉ ይኹኑ ብምዕራብ ዘለዉ ንምብትታን ናይ ኢትዮጵያ ኣይደልይዎን እዮም። እኳ ደኣ ኤርትራ ከማን ኣብኡ ክትፅንበር እዮም ዝደልዩ። ገይሮሞ ከዓ እዮም፣ ግን ኣይኮነሎምን እምበር ገይሮሞ እዮም። እቲ ሕማቕ ስጉምቲ ናቶም ግን ነቲ ዝግብኦ ሰልፍ ዲተርሚኔሽን ምስቲ ዘይግብኦ ሰልፍ ዲተርሚኔሽን ከተኣሳስርዎ ስለ ዝደለዩ ለኻኺሙ ንኩላትና ኣጥፊእና ማለት ንኢትዮጵያ እውን ኣብ ሕማቕ ኩነታት ደርቢዋ፣ ንኤርትራ እውን ኣብ ሕማቕ ኩነታት ደርቢዋ። ከይዱ ከይዱ እቲ ሕቶ ብምንታይ እዩ ሒዙና ዘሎ ኢሳያስ እንድሕር ኢልና፣ ሕቶ ውደባ እዩ። ክንጠቅስ ፀኒሕና ዓንተወይ ካልእ የለን፣ ሕቶ ውደባ እዩ። ከመይ ዓይነት ውደባ ትገብር ግን ኣብዚ ኢና ክንጥንቀቕ ዘለና ማለት እዩ። ዓንተወይ እንታይ ንብል ነርና? ጀብሃ ስለምንታይ ጠፊኣ ክንብል ከለና ሓደ ካብቲ ብዙሕ ኢንፍልትሬትድ ትኸውን ነራ ንብል ነርና። ብግዳም ዘለዉ ሓይልታት ይኹኑ ብውሽጢ ዘለዉ ሓይልታት ናይ በዓል ኢሳያስ ኣብ ከስዓ ኣብ መዓንጣ ኣትዉ ነይሮም ንብል ነርና ማለት እዩ። ሕጂ እዘን ዘለዋና ውድባት ኩለን ክሳዕ ክንደይ ርግፀኛታት ኢንፍልትሬትድ ከም ዘይኮና ሓደ እዚ እዩ። ምክንያቱ ነብስኻ ኤማንሲፔት ከይገበርካ ነብስኻ ሓያልነቱ ምንም ሰብ መንቃዕ ንኸይረክበካ ብጣዕሚ ንዑ ሕቱም ከም ምኾነ ገዛኻ ከተረጋግፅ ኣለካ ማለት እዩ። ካልእ ሕቶ ዓንተወይ ኣቐልቅል ዘበልካያ መስለኒ ነራ፣ ካብዘን ኩለን ውድባት ሲ ኣብ ውሽጢ ኣለና ዝብላ የለዋን ኢልካ። እዚ ሓደ ብፍላይ ዘርኡ ኣብቲ ፀጥታዊ ኩነታት እውን ትዋፈር ስለ ዝነበርካ፣ I don't expect you to tell me ንስኻ እውን እንተለካ ክህልወካ ክእል። ግን ሓደ ሰብ ከዕለና ከሎ ሲ ከምዚ ትብሎ ዘለኻ ኣብ ገለ ደረጃ ከምዚ ንፍትና ኣለና፣ ከምዚ ንፍትና ኣለና፣ ከምዚ ንገብር ኣለና ገለታት የድሊ። ድሓር ኣነ ኢለ ንበይኑ ምስ ኮነ በጃኻ ኢለካ ኣይትንገረና። ኣቦታትና ከማሲ ምኽሪ ክልተ ትሕቲ ምድሪ፣ ምኽሪ ሰለስተ ዘርኢ ምድሪ ይብሉ። እዚ ናይ ፀጥታዊ ኩነታት ብጣዕሚ ሴንሲቲቭ ሓደገኛ ስለ ዝኾነ ንዕኡ ክፈልጥ ክብል ከዓ እዩ ውሽጥና ዝኣቱ ህግደፍ ማለት እዩ። ስለዚ ውድባት እንተለወን እውን ክነግራና ኣይንፀበየን፣ ክገብራ ንድፋኣየን። ከምቲ ብከስዓና ዝኣትወና ኣብ ከስዑ ከዓ ኣትወዎ ክንብለን ንኽእል ኢና ፖለቲካ እዩ። ግን ኣብ ስርዕ ናተን ኣቲና ክንዛረብን እንታይ ኣለክን ክንብለንን ንኽእል ኮይኑ ወይ ጠቓሚ ኮይኑ ኣይስምዓንን ማለት እዩ። ካልእ እቲ ኣብቲ ናይ ዕቑባይ ክምለስ እንድሕር ኮይነ፣ ክንውደብ፣ ሕቶ ውደባ ካብ ኮነ ክንውደብ ከለና ከመይ ንገብር? እዚኣ ብዙሕ ግዜ ስለ ዝዛረባ ምናልባት ንዓኻትኩም ናይ ምድግጋም ዘረባ ኮይና ክትስምዓኩም ትኽእል እያ። ብርእይቶይ ኣነ ዝብል እንታይ እየ፣ እተን ብዝበዝሕ ነጥብታት ኣብ ሓደ ዝርከባ ኣብዚ ሓያል ግዜ፣ ኣብዚ ሓያል 3 4 ዓመት ዝሓለፍናዮ ብዝበዝሕ ግዜ ዝራኸባ ሓይልታት ዋላ እውን ዘይንፈትወ ንኹና ኣብ ሓደ እንድሕር ተጠሪፈናልና ቁም ነገር ኣሎ። ዋላ እዞም ብወያነ ጌርካ እዩ ዝበሃሉ እዚኦም ትርኑዕ ውደባ ይግበሩ እምበር ረብሓ ኣለዎ። ምክንያቱ ከመይ ጌርካ ክትገጥሞም ትፈልጥ ማለት እዩ። እቶም ካልእ ምስ ህግደፍ ኮንካ እዩ ዝግበር ዝብሉ እውን ይጠርነፉ እስከ። ኣብ መዓት እዮም ፋሕ ኢሎም ዘለዉ። ተጠርኒፎም ንሳቶም እውን ምስ ህግደፍ ተማኺርካ እዩ ዝበሃል ነገር ሓያል ዝኾነ ውደባ ይግበሩ። እቲ ካልእ ድማ ንሕና ከምዛ ሕጂ ዕቑባይ ዝበላ ኣንለስ ኣነ ናተይ እሙንቶ እውን ንሳ እያ። ህዝቢ ኤርትራ ከም ቡምባ እንድሕር ዘይተተኪሱ ካብ ግዳም ንሕና ንገብሮ ነገር ኢንስቶልድ ጋቨርንመንት ኢና ንገብር ማለት እዩ። Which means ኢንስቶልድ ጋቨርንመንት ድማ ንረብሓቶም ንዓና ዝሕግዙና ዘለዉ ግዳም ብምብራቕ ድዮም ዋላ ብምዕራብ ዘለዉ ሓይልታት ሞኖፖሊስትስ ልክዕ ኣብ ትሕቲ ቁፅፅሮም ኢና። እዚ ከዓኒ ኦልሬዲ ኣብ ኣፍሪቃ እናተፀልአ ዝኸይድ ዘሎ ጉዳይ እዩ። ዌስተርን ኣፍሪካ ሕጂ ንፈረንሳ ጉሕፍዋ ኣሎ። ዋላ መዓስከራ ዘሎ ገለ ዘሎ ዋላ ንጥመ እምበር ኢሎም ናትና ሪሶርስስ ባዕልና ክንጥቀመሉ ኣለና ኢሎም ነቲ ሽግር እንዳሓለፍዎ ከዱ። ሓያሎ ቦምባስቲክ ዝኾኑ ምሁራት ድማ ንዕኡ ይደፍእዎም ኣለዉ ማለት እዩ። ኣብ ምዕራባውያን ሃገራት እውን ክንሪኦ ከለና ክገላበጡ ንሪኦም ኣለና። ሕጂ ናይ ፈረንሳ ፕረሲደንት ኦልሬዲ ቃላቱ ክቕይር ከማን ጀሚሩ ኣሎ። ሕጂ ጠጠው ክብል ኣለዎ፣ ምስ እስራኤል ጠጠው ክብል እየ ክብል ዝፀንሐ፣ ሕጂ ጠጠው ክብል ኣለዎ ነገር። እዚ ትሪእዎ ዘለኹም ዴሞንስትሬሽን ናይ በዓል ሎንዶን ሎሚ ንግሆ ሪኢኹሞ ትኾኑ ኢኹም፣ ኣብ ናይ ኣልጀዚራ ዝተባሃልኩም ሰብ ተሊኹም ገለ መልታት ንተኣምራት እዩ በቃ ዘሎ። ክንደይ 300,000 ህዝቢ እዩ ተላዒሉ ዘሎ። ስለዚ ህዝቢ ዓለም እውን ነዚ ናይ ሞኖፖሊ ጉዳያት ዝፀልኦ ስለ ዘሎ ንሕና ኤገንስት ግሬን ክንከይድ የብልና፣ ኣሎንግ ዘ ግሬን ክንከይድ ኣለና። ረብሓና ክንፈልጥ ኣለና ማለት እዩ። ምስ ህዝቢ ክንከይድ ኣለና፣ ምስ መንግስታት ዘይኮነስ ምስ ህዝቢ ኢና ክንከይድ ዘለና። ብከምዚ ዓይነት ኣገባብ እቲ ክውደብ ዘለዎ ዝቀራረብ 1000 ግዜ ተዛሪብናዮ። ሰብ ግን ኣብ ክልተ እግሪ እንድሕር ዝረግፅ ኮይኑ ቁም ነገር ክገብር ኣይክእልን። ኣብ ካልእ ኣረኣእያ ዘለዎም ሰባት ከምዚ ይኣክል ፈሪስዎ ዝነበረ ዝገበረና ሽግር ዝገጠመና ኣብኡ እውን እግርኻ እንድሕር ዝረግፅ ኮይኑ ወይ ኣብ ካልእ እንድሕር ዝረግፅ ኮይኑ ክትዝርግሖ ዘለካ ፈነወ ናይ ዜና ፈንወሎም ንዓኣቶም። ሎሚ ንዓይ ሕጂ ንኣብነት ክንዝርግሖ ዶ ፅሕፈትካ እንታይ ግጥምታት ናብዞም መንእሰያት ኢሎም ናብ ይኣክል ናብዞም ብርጌድ ንሓመዱ ኣብ ቴክሳስ ድዩ ዝግበር ዘሎ? ዋ ዘርግሕዎ። እንታይ ክገብር ድዩ እንታይ ክገብር ድየ ፅሒፈዮ? ናብ ዝኾነ ክዝርጋሕ ዋላ ተደይ ዘርጋሕክዎ የንብብዎ እንዲዮም በዓላቶም። ስለዚ እንድሕር ኣብቲ ዳሶም ከንብብዎ ደልዮም ኣንብብዎ። ስለዚ ንሕና ብከምዚ ክንገብር ንኽእል። ስለዚ እቲ ግሪቫንስ ናትና ዘለና ቅሬታ ዘለና ግን ተጠንቂቕና ንሕዞ ማለት እዩ። ክሳዕ ኣፀቢቖም ዘይተፃረዩ ንተኣማመነሎም ዘይኮኑ ኣካላት ኣብ ውሽጢ ከብድና ከነእትዎም ኣይንኽእልን ኢና። እቲ ዝግባኣና ናይ ሜድያ እንታይ ዝበሃል ምዕዶታት ይኹን ምኽርታት ይኹን ኣምራት ይኹን ገለ ይኹን ግን ንኸይድ። ስለዚ ብኣምር ደረጃ ንረዳዳእ ከምዛ ዕቑባይ ዝበላ ሰባት ንላለ። እዚ እቲ ፕሮፖዛል ኣነ ዘቐመጥክዎ ካብ ቅድም ሒዘ ዝፀሓፍክዎ ዝበልክዎ እዚ እዩ። ኣብ ክንደይ ሓደጋታት ኣቲና ኢና ውሽጣዊ መፅናዕቲ ስለ ዘይገበርና። ስለዚ ካብ ተመክሮና ተማሂርና ካብ ናይ ጀብሃ ኹን ካብ ናይ ግዳማዊ ዓለም ዝገጠመና ናይ መንእሰያት ምንቅስቃሳት ኹን ገለ ኹን ካብ ቀደም ሒዝና መንእሰይ ምስ በልና EYSNS ክብገስ ከሎ ሽዑ ሒዝና ሆይ ምስ በልና ኢና ካብ ግዜ ፓርቶ ኩሉ ሓደጋታት ገጢሙና። ስለምንታይ? እኹል መፅናዕቲ ስለ ዘይንወስድ ማለት እዩ። ካብ ፀቢብ ስለ ዘይንብገስ ብዙሓት ኮይንና ክንፍጠር ስለ ንደሊ። ሕጂ እውን እንታይ ዝበሃል ዘሎ በቲ ዘራኸበ እተን ሚኒማል ዝኾና ነገራት እንራኸበት ምስ ኩሎም ሕራይ ነምፃዮም ኮፍ ንበል ናይ ኣዋሳ ጓይላ ኮይና ክትተርፍ እያ ማለት እዩ። ስለዚ we cannot cover our weaknesses by concerts። ጓይላ ስለተገብረ ገለ ስለዝተገብረ ነቲ ዊክነስ ናትና ክንሽፍኖ ኣይንኽእልን ኢና። ጓይላ ንመንእሰይ ይዕብዶ እምበር ንሽማግለ ክዕብዶ የብሉን፣ ንዓና ክዕብደና የብሉን። ክሕስበና እዩ ዘለዎ። እንታይ እዩ እዚ ጓይላ እዚ? እንታይ እዩ እዚ ገለ እዚ ክንብል ኣለና ማለት እዩ። እቲ ቁም ነገር ኢና ንሕና ክንርኢ ዘለና። ከምኡ ድማ ብሜድያ ንፅለል። We cannot cover, justify wars by fake news። ብፌክ ኒውስ ዝዝርግሑ ሜድያታት ድማ ንውግኣት ጃስቲፋይ ክንገብሮም ከይንፍትን ክንጥንቀቕ ኣለና ማለት እዩ። ካብዚ ክልተ ነገራት እዚ ተጠንቂቕና ንሕና ሓደ ሓያል ሜድያ ፈጢርና ብኡ ጌርና ትኺሉ ንዓዲ ዝኸይድ ክንገብር እንተ ደኣ ኽኢልና ዓቕሚ ስኢንና እምበር ንሱ እዩ እቲ ካባና ዝፅበዮ ህዝቢ ኤርትራ። ንሱ ቡም ኢሉ እንድሕር ተሲኡ ሽዑ ሰራዊት ባዕሉ ግዲኡ ክገብር እዩ፣ ህዝቢ ግዲኡ ክገብር እዩ። ማዕበል ናይ ህዝቢ እንድሕር ተላዒሉ እዚ ዲክቴተር እዚ ኣይኮነን፣ ካልኦት ዲክቴተራት ከማን ግዒዞም እዮም። የቐንየለይ። Thank you, thank you ባሻይ። ሰይድ። መጀመርያ ንብርሃነ ሃበልና፣ ምክንያቱ ዓሚፅና ኢና ንኸይድ ዘለና። ሕራይ ሕራይ ብርሂን። ያ ያ፣ ንእሽተይ ሓውኻ ንቅድም ነያ ኢሉ ኣሎ። ስለዚ ናባኻ ነያ ድብሉኻ ኣይትስኣን ኢኻ ሰዒድ ሓወይ። ኣያ ድብሉኻ ይግበረለይ ዶ ክብለካ። Thank you። እታ ነገር ዓንቶይ ዝሓተትካኒ መልሲ ነይሩ። ሕጂ ባሻይ ብዙሕ ክጠቅስ ፀኒሑ ነይሩ። ኣክቹዋሊ ካብቲ ዝጠቐሱ ገለገለ ነገራት ተልዕል ኢኻ ማለት እዩ። ነታ መልሲ እንተ ዓንቶይ ዝበልናዮ እዞም ናይ ሞኖፖሊ ዝኾኑ ሃገራት ገለ ይብል ነይሩ ማለት እዩ። ኣክቹዋሊ እቲ ጉዳይ ናይ ኤርትራ ሓደ ቁሩብተይ ዩኒክ ዝኾነ ሕብረተሰብ ምዃኑ ዘስተውዓሉ እዞም በዓል ኣሜሪካ በዓል እንግሊዝ እዮም። ካብቲ መጀመርያ ክስታይ ዝገበርዎ ነገር ተባሃልዮም ኮይኖም ኣሜሪካ ኮነ እንግሊዝ እኳ ቀዲሞም ነይሮም እዮም። ካብ ኣፍሪቃ ብዙሕ ንብረት ክወርሱ ከም ዝኽእሉ ይፈልጡ ነይሮም። ግን ኣትሊስት እቲ ክገብርዎ ዝደልዩ ዝነበሩ ነገር እቲ ሕብረተሰብ ደንቆሮ ኮይኑ ክፀንሕ ኣለዎ ዝብል ርእይቶ ነይሩ። ክመሃር የብሉን፣ ክሓስብ የብሉን። ኩሉ እዚ ብፍላይ ዝፀሊም ኣፍሪቃ ብማዕድን ዝሃብተመ ሕብረተሰብ ኣብ ዓለም ዘሎ ንሱ ከም ምዃኑ መጠን ካብኡ ብቐሊሉ ክንወስደሉ እንኽእል ነገር እዩ ይብል ነይሩ። ካልእ ይትረፍ ወላ ሰብ ከማን ሰብ ፎር ኤግዛምፕል ሓደ ሰብኣይ ይዛረብ ነይሩ ትማሊ ድዩ ትማሊ ሰምዖ ነይረ ኣብ ቴሌቪዥን። ሽኮር እንድሕሪ እቲ ናይ ባራዩ ሲ ቀፃልነት ክህልዎ ኣለዎ ንባራዩ ምምፃእ ይብሉ ነይሮም። ስለምንታይ እንድሕሪ ንሶም ዘየለዉ ሽኮር ክሓስር ክኸብር እዩ። ምእንቲ ሽኮር ከይኸብር ባራዩ ከነምፅእ ኣለና ይብሉ ነይሮም። ዝኩሉ እዚ ኣብ ኣሜሪካ ዝትከል ዝነበረ ናይ ቃንጫ ሽኮር ማለት እዩ። ስለዚ በዚ ምክንያት እዚ መዓት ሕብረተሰብ ይቕተል ነይሩ፣ ይሕረድ ነይሩ፣ ይውሰዱ ከዓ ነይሮም፣ ከዓ ይሽየጡ ነይሮም። ሕጂ እንታይ እቲ ንዕኦም ዘድልዮም ዘሎ ማለት እዩ፣ እቲ ኤክስፕሎይቴሽን ናይቲ ሕብረተሰብቲ ኣገዳሲ እዩ ዝብል እምንቶ ስለ ዝነበሮም ኣብ ኤርትራ ሓደ ነጥቢ ነይሩ ዩኒክ ዘብሎ ዝነበረ ቅድም ቀዳድም ቋንቋ ናቱ ብትግርኛ ዝፅሓፍ ካብ ግእዝ ዝተወርሰ ማለት እዩ ፍልይ ዘብሎ ነይርዎ። ምስኡ ሕግን ስርዓትን ነይርዎ። እዚ ከዓ ጣልያን ኣፀቢቑ ፈልጦ ነይሩ፣ እንግሊዛውያን ከዓ ፈልጥዎ ነይሮም። እዚ ሕብረተሰብ እዚ ሓራ እንተ ደኣ ኣውፂኡ ኣብ 1941 እዩ ክሳብ 40 ክሳብ 50 ክንመፅእ ኢና። ሓራ እንተ ደኣ ኣውፂኡ እዚ ሕብረተሰብ እዚ ኣብነት ናይ ኩለን ኣፍሪቃውያን ክኸውን ከም ዝኽእል ኣይጠራጠሩን እዮም ነይሮም። ኣቐዲሞም ምስ በዓል ሃይለ ስላሴ ክሰማምዑ ከለዉ ሃይለ ስላሴ ሓደ ካብኣቶም ገዛኢ ምዃኑ ኣፀቢቑ ፈልጥዎ ስለ ዝነበሩ ንኤርትራ ናብኡ ከእትዋ ከለዉ ኣብኡ ምስ ኣተወሲ ተጨፍሊቓ ክተርፍ እያ ዝብል እምንቶ ስለ ዝነበሮም ካልእ ኣይኮነን። እዛ ሕጂ ባሻይ ዝጠቐሳ ማለት እዩ። ኤርትራ እንድሕር ኣብኡ ተጨፍሊቓ ኣትያ ዋላ ሓንቲ ትርጉም የብላን ማለት እዩ። ሶ ነቲ ዝነበረ ናይ ክስታይ እናጠዋወዩ እናጠዋወዩ ዋላ ነቲ ሕጊ ዝተኸልዎ ከማን ከም ዘይግበር እናገበሩ ንሃይለ ስላሴ ዝኣክል መሳርያ ዝኣክል ገንዘብ ሂቦም እዮም ንኤርትራ ክወራ ኣለዎ ዝበልዎ። ኣብ ኤርትራ ሃገራውነት ንኤርትራ ሃገራውነት ንኩሎም እዞም በዓል ኣሜሪካ ኮነ እንግሊዝ ኮነ ፈረንሳ ኮነ ኩሎም የሰንብዶም እዩ ነይሩ። ስለ ዘሰንበዶም እዚ ሕብረተሰብ እዚ ክህሉ የብሉን እዮም ኢሎም። እንተ ደኣ ንዝክር ኮይና ውግእ ከነካይድ ከለና ውግእ ከነካይድ ከለና ኣንፃር ኢትዮጵያ ኢልና ክንብገስ ከለና ትሕግዘና ታሽሙ ኣይነበረትን፣ ምዕራባዊት ሃገር ኣይነበረትን። ኩሎም ዝሕግዙ ዝነበሩ ምስ በዓል ኢትዮጵያ እዮም ነይሮም። ኩሎም ዝሕግዝዋ ዝነበሩ ዘድልዮ ገንዘብ፣ ዘድልዮ ታሽሙ ይህብዎ ነይሮም ማለት እዩ። ምስዚ ተተሓሒዙ ክንሪኦ ዝግበኣና ኣብ ውሽጥና ሓደ ኣካል እዮም ፈጢሮም፣ ኢሳያስ እዩ። ኢሳያስ ሓደ ነገር ኣሎ፣ ብዙሕ ክረኽቦ ዘይከኣልኩ፣ ደልየ ደልየ ዋላ ሓንቲ መፍትሒ ክስታሽሙ ኣይረኸብኩሉን። ምስ ኢትዮጵያ ተሓጊዙ እዩ መጀመርያ ትምህርቲ ወሲዱ ትበሃል ዘረባ ኣላ። ንሳ ክንረኽባ ኣይከኣልናን ኣለና። ምስ ገለ ብፆት ብዙሕ ተኸራኺርና ነርና ክንረኽባ፣ ግን ኣይረኸብናያን። እንተ እታ ምስ ኣሜሪካ ናይ CIA ዝገበራ ውዕል ግን ሽሕ እኳ እታ ኣብ ኣስመራ ዝነበረት ፋይል እንተጠፍአት፣ እዚ ወዲ ጆርጆ ኢልዎ ዘይኮንካ ክትብል ዘለካ፣ ኣሎ ድዩ ጭብጢ? ወዲ ጆርጆስ ከምዚ ይብል ነይሩ፣ ጭብጥስ ኣለዎ ድዩ ዝብል ዘረባ ሕቶ ክንሕዝ ኣለና። እዚኣ ኸዓ ኣብዛ ለንቅነ ንዳዊት ወልደ ገርጊስ ክብሉ እታ ፋይል ኣብ ሓደ ሬድዮ ፈቲሖም ተዛሪቦምላ። እንጂ ነታ ፋይል ቁፅራን ገርመሊኣን ኩሉ ምላን ኣብ ኣዲስ ኣበባ ከም ዘላ ፈሊጥና ማለት እዩ። ንኢሳያስ ፈጢሮምልና። ኢሳያስ ሆምወርክ ናቱ ኤርትራውያን ደዕዋዕ ክብሉ ከም ዘለዎም እዩ። ካልእ ዋላ ሓንቲ የብሉ። ብዝተኻእሎ መጠን ኣብቲ ከባቢ ውግእን ወረ ውግእን ክኸውን እዮም ዝደልዩ ነይሮም። ኢትዮጵያ ሃገር ክትከውን እያ ዝብል እምንቶ ነይርዎም ድዩ ኣሜሪካውያን ንዝብል ኣዘራርባ ወይ እንግሊዛውያን ወይ ኖ፣ ፈልጦ እዮም እቲ ሕብረተሰብ ፋሕፋሕ ዝበለ ምዃኑ። They know it. You should not consider them as idiots. ዋላ ንኢሳያስ ከማን ከም ኢድየት ጌርና ክንወስዶ ክንሓስቦ የብልናን። እቲ ክላሲካል ፀወታ ዝፃወቶ እዚ ናይ ዝኾነ ይኹን እንታይ ሽሙ፣ ናይ ዝኾነ ይኹን ዲክቴተር ወይ መላኺ፣ ዲክቴተር እኳ ክብሎ ኣይክእልን፣ ናይ ዝኾነ ይኹን መላኺ ካብ ማፍያ ኣትሒዝካ ማለት እዩ፣ ዘካይድዎ ኣገባብ ንሕብረተሰብ ምሓዝ፣ ኣብ እቲ ገዛ፣ ውሽጢ እቲ ገዛ፣ እታ ኒኩሌስ ናይ ሓደ ናይቲ ሕብረተሰብ ዝኾነት ብኣ እዩ ዝጅምር እቲ ሕብረተሰብ። ንዕኡ ከም እንታይ ሽሙ፣ ከም ፋሕፋሕ ከም ደብልዎ እዮም ዝፍትኑ ኩሎም። ዋላ ንኺድ ኣብ ሕጂ፣ ዋላ ሕጂ ከማን ኣብ ክስታይ እንድሕር ከይድና፣ እዚ ኖርዝ ኮርያ እንተኸይድና ወይ ቻይና እንተኸይድና ወይ ካልኦት ሃገራት በዓል ሩስያ እውን እንተኸይድና፣ ከምዚ ዓይነት ኣገባብ እዚ እዮም ዝፃወቱ። ነቶም ምድሪ ሓመድ እዮም ዝገብርዎ። ድሕሪ ወዶም ሪቮልት ገይሩ ወይ ነቶም ስድራ ኣንፃር ወዶም ከም ዝኸዱ እዮም ዝገብርዎ። ከምዚ እዩ ዝኸይድ ኣብ ኩሉ። እዚ ሲስተም እዚ ኢሳያስ ተኺልዎ እዩ። ዝተኸሎ ኣይኮነን። ብወለዶታት ኣቢሉ ከም ድፈርሕ ገይርዎ እዩ ነቲ ሕብረተሰብ። ኣንቶ ስዒድ፣ ስለምንታይ እዚ ሕብረተሰብ ዘይትስእ ትብል ነርካ? ከመይ ገይሩ ክትስእ እንድሕር ፋሕፋሕ ዝበለ ሕብረተሰብ ኮይኑ? እቲ ተስፍኡ ቁሩብተይ ኣብ ደገ ኣለዉ ሰባት ዝዛረቡ ኣንፃር ኢሳያስ እዩ ማለት፣ ኣነ ንስኻ ማለት እዩ። ስለዚ እቲ ጉዳይ፣ ጉዳይ ኤርትራ ንሕና ይመስለና ብቐሊሉ ንኢሳያስ ጥራሕ ቁሊሕ ኢልና ስለ ንርኢ እዩ። ኣይኮነን ግን ኢሳያስ ስርሑ ሆምወርክ እዩ ዝገብር ዘሎ። ንሳቶም ግን ንሕና ነፃ ኮይና፣ ሓራ ኮይና፣ ዝከኣለና ክንገብር ነቲ ሕብረተሰብና ክርእይዎ ኣይደልዩን እዮም። ሴሳ እቲ ቀንዲ ምኽንያት እሱ እዩ። ኣበይ ናይ ሕጂ ኣንቶ ይጠቅስ ነይሩ ባሻይ፣ ነቲ ኩሉ፣ እተን ኩለን ናይ ኣፍሪቃ ንፈረንሳ ከውፅኣ ፈቲነን ኣለዋ። መግን ሩስያ የእትዉ ኣለዉ። ሩስያ የእትዉ ኣለዉ። ወጮ ተገልበጥካ ወጮ እዩ። ባዕልና ኤክስፕሎይት ክንገብሮ ኢና ኣይመስለንን። ኤክስፕሎይት ዝገብርዎ ንሳቶም ድሕሪ ሩስያ ዝኣትዎም ኮይኖም፣ ድሕሪ ቻይና ትኣትዎም ኮይና፣ ንሕና ባዕልና ኤክስፕሎይት ክንገብሮ፣ ባዕልና ናትና ፋብሪካ ክንገብር፣ ባዕልና ናትና መንእሰያትናስ ኣብ ክንዲ ካልእ ዝፈልጡ ሲ ኩዕሶ ከማን ክፃወቱ ይክእሉ እዮም። ናይ ኤርትራ ኩዕሶ፣ እዚ ናይ ዓለም ኩዕሶ ክፃወቱ ከማን ኣይከኣሉን ኣለዉ፣ ተደምሲሶም። ሲሳ እቲ ነገር ማለት ሕብረተሰብ ኮምፕሊትሊ ምዕቡል ዝኾነ ሕብረተሰብ ክኸውን ኣይደልይዎን እዩ። ገለገለ ሓገዛት እንተ ከም ዝብሎ ባዕሉ ኣብይ ከማን ናይ ስርናይ ዶ ናይ ገለ ዶ ሓገዛት ንሃቡ ጥራሕ ኣብኡ ከለዎ ክትነብር፣ እቲ ዝናትካ ገንዘብ ግን ብምሉእ ንሶም ክወስድዎ፣ ከምኡ እዩ ዘሎ እቲ ህይወት። ስለዚ ንኤርትራ ባሕሪ ንኢትዮጵያ ክህብዋ ኖ፣ ባዕሎም ምስ ኤርትራ ተሰማሚዖም ኮፍ ኢሎም ዶ ይሕዝዎ? እንታይ ገይርዎም? ንሕና ዶ ከሊእናዮም ኢና? ቀይሕ ባሕሪ ከላእናዮምን ንሕና ንኣሜሪካውያን ኮነ ንፈረንሳውያን ዋላ ንካልኦት። If they wanted፣ ተዝደልዩ ነይሮም ንኤርትራ፣ ኦኬ፣ ንሕና ምሳኺ ውዕል ክንገብር ኢና እዮም ዝብሉ። ግን ካሊእ እሶም ዝረኣዮም ነይሩ ካልእ ንብረታት፣ ንኣብነት ኣብ ኢትዮጵያ ዝነበረ ናይ ፔትሮል ምኹዓት ነይሩ ኣብ 45። ኣሜሪካዊት ካምፓኒ ከይዳ ምስ ሃይለ ስላሴ ፊርማ ገይራ፣ ንኤርትራ ሲ ፈፂምኩም ነፃነት ኣይትሃብዋ፣ ምክንያቱ ንሕና ብፓይፕ ጌርና ዲና ብገለ ጌርና ባሕሪ ሓንቲ ክንረክብ ንኽእል ኤርትራ ጥራሕ። Such kind of provocation ዝግበር ዝነበረ እዩ እቲ እዋን። ምስ ዶኪመንት እዩ ማለት ስቕ ኢለ ኣይኮንኩ ዝዛረብ ዘለኹ፣ ብቑዕ ዝኾነ ምስክር ስለ ዘለኒ። ተዘይኮነ ንሕና ሃገራት ዓራብ እየን ኣስላም እዮም ዶ ገለ፣ ዋ፣ ኣስላምን ክርስትያንን ምዃንና ፀቢቖም ይፈልጡ እዮም። ዶኪመንትስ መፂእዎም እዩ በቶም ዝለኣኽዎም ሰባት ከማን። ክርስትያናይ ነፃነት ከም ዝደሊ ዶኪመንት መፂእዎም። ንሳቶም ግን ድልየቶም ምስ ፋሕ ክትብል ኣለዋ ስለ ዝብሉ ዝነበሩ እሱ እዩ ተኻይዱ። እዚ ዝተኻየደ ስራሕቲ ኩሉ ካብ 1973 ጀሚርካ፣ 72 ጀሚርካ ኢሳያስ ምስዚኦም ኣሜሪካን ካብ ዝተሰማምዓሉ ጀሚርካ እታ ኒውክሌስ ሸዓያ ተመስሪታ ማለት እታ ፈልሲ ሸዓያ ተመስሪታ ክሳዕ ሕጂ ከዓ ትቕፅል ኣላ። ወቅት ውዳኣና ኸ ኦኬ፣ ኤርትራስ ብድሕሪኡ ዳ እንታይ ክትከውን እያ ንዝብል ኣዘራርባ they don't care። እቲ ዘድልዮም ገይሮሞ እዮም ኮ ዘለዉ መብዛሕትኡ። ንሕና ኢና ፋሕተርተር ንብል ዘለና እምበር እቲ ዘድልዮም ገይሮሞ እዮም ኢሉ እዩ ኢሳያስ። ንረኣዮ ኤርትራ ኣስመራ ረኣይዎም፣ ጋርቤጅ እያ ኮይና። ዋላ ሓንቲ የብልናን። ዶባት እዚ ወደባት ከለና ወደባትና ከማን ፈፂሙ ዋላ ሓንቲ የብሉን። ጥቕሚ ዘይብሉ እዩ። ዓሳታትና ገለመልታትና እቲኦም የመናውያን ድዮም ግብፃውያን ድዮም ገለ ድዮም መፂኦም እዮም ዝወስድዎ። ኣብኡ ምስኦም ይበኣስ ተደልዩ ተደልዩ ተዓረቖም ኢሳያስ። ሲኮምሳ ከምዚ እዩ ዘሎ እቲ ነገር። ስለዚ እቲ ናትና ሽግር ንሕና ይመስለና ኢሳያስ ጥራሕ መስለና ይኸውን። ቢዮንድ ኢሳያስ ክንሓስብ ኣለና ክብል ከሎ እቲ ንዕኦም ዝለኣኽዎ ሰባት ከነፃርዮም ክንፈልጦም ክንክእል ኣለና። ኤግዛክትሊ ንኢሳያስ ስለምንታይ ኢና ዘይንፈልጦ? ኩሉ ግዜ ምስ ኢትዮጵያ ተራኺቡ ድሓር ከዓ ሰላም ተባሂሉ ዳሕራይ ከዓ ልቡ ተሃሪሙ ገለ እሱ ኣይኮነን። ንኢሳያስ ብርግፅ ክንፈልጦ ክንክእል ኣለና። መን እዩ? ካበይ እዩ ጀሚሩ እቲ ስራሕ? ስለምንታይ እዩ ነቲ ስራሕ ዝሰርሖ ዘሎ? እዚታት ኩሉ እዚ ናተይ ኣነ በብሓደ እናረኣኹ ፅሑፋት እናረኣኹ እየ ዝኸይድ ነይረ። ሓንቲ ኣንቶይ ዝገለፅካያ ዘረባ ነይራ ባሻይ ብጣዕሚ ዘሐጎሰትኒ። ንሳበ ትብል ነርካ። ሳበ ካብዚ ዝወፅእ ካብ ሜዳ ኣትሒዘ ንሳበ ዳሕራይ እየ ፈሊጠዮ። በቲ ፅሑፋት ናቱ ማለት እዩ፣ መፅሓፍቲ ናቱ ኩሉ እዚ ጉዳይ ናይ ፌደሬሽን ናይ ምንታይ ናይ ምንታይ ዝበሃል ፅሑፋት ኩሉ ጠቕላላ ኣውፂእዎ ነይሩ። ኣድማየር ሂም፣ ብጣዕሚ ኣድማየር ዝገብሮ። ብዘይካ እቲ ኩሉ ሓገዝ ዝህቦ ዝነበረ ንሜዳ፣ ኣብ ፅሑፋት ከማን ኣብ ስነ ፅሑፍ ከማን ባዕሉ ይፅሓፎ ኣይፅሓፎ ብዘየገድስ ግን ብሽሙ እዩ ዝፅሓፍ ነይሩ። ንዖም ምስ ረኣኹ ሰንቢደ እየ ኣነ። He was a genius, genius ዝኾነ ሰብ እዩ ነይሩ። ስለዚ እዚኣ እያ ከጠቓልለልኩም ደልየ። I hope መሊሰ ክኸውን ተስፋ ገብር። ምናልባት ክትሰማምዑኒ ዘይትኽእሉ ኣካላት ክትህልዉ ትኽእሉ ኢኹም ካባኻትኩም። ንስኻ ኖርማል እዩ፣ ኖርማል እዩ። ግን ቃልሲ ህዝቢ ኤርትራ ንምዕዋት ክንበቅዕ ሕጂ እውን እንተኾነ ከምቲ 1961 51 ዓመተ ምህረት ጀሚሩ ኣብ 61 ብውግእ ዝቐጸለ ተኽልታት ፈልስታት እንተዘይገይርና ሕጂ እውን ፈልሲ ኢና ክንገብር ንኽእል። እቲ ፈልሲ ግን ክጥጥዕ ክኽእል ኣለዎ፣ ክጥጥዕ ክኽእል ኣለዎ። ከምኡ ጌርና እንተዘይተበጊስና እዚ ናይ ሓባር ኣካል ክንፅሎ ኣይንኽእል ኢና። ኣብ ህዝቢ ኣስመራ ኤርትራ ክንሰርሕ እንተ ደኣ ኮይና ከም ዝበልኩሞ እዩ። እታ ፈልሲ እንተጠጥዓ ነቲ ሕብረተሰብ ክተስምዖ እያ። እታ ሓንቲ ተስፋ ከዓ እንተ ደኣ ብውሽጢ ኮይኑ ከምቲ ኣሜሪካውያን ዝሓለፈ 5 ሜይ ናይ 1922 5 ሜይ ዝፀሓፍዎ ካልእ ኢሳያስ ከነናዲ ኢና ዝብሉ ዝነበሩ እንተ ደኣ ተገይሩ በፂሕና ማለት እዩ። ካብኦም ሓደ ጀነራል ክወስዱ እዮም። ንእስ ዝበለ ጀነራል ሓያል ዝኾነ ከምኡ ትገብር ማለት እዩ። ነቲ ሕብረተሰብ ዶ ዓደብሎ። ንሕና እንተ ደኣ ኮይና ክንገብር እዞም ፍትሕን ርትዕን ንደሊ ዘለና እንተ ደኣ ኮይና ግን ፈልሲ ክንገብሮ ኣለና። እቲ ፈልሲ ከዓ ክጥጣዕ ኣለዎ። እንድሕር ጠጢዑ ከምዚ ትብልዎ ዘለኹም ንውሽጢ ኤርትራ ዝዝርጋሕ ፅሑፋት ኮነ ድምፅታት ከነስምዖ ንኽእል ኢና። በዚ ቴክኖሎጂ መሰረት ሓንቲ ክቕፅል ዶ ንእሽተይ? ያ ያ። ኣንዊሐ መስለኒ። እዛ ፈልሲ ትብላ ዘለካ እዛ ውድብ ከይትኸውን እዛ ተመስሪታ ዘላ። ኖ ኖ ኖ ኖ ኖ ኖ። ቁሩብ ክስታይ ግበራ። ኣይኮነ። ኣብዚሕካ እያ እታ ፈልሲ። ኣነ ዕቑባይ በዚ ኣንዊሐ እየ መስለኒ። ኣንዊሐ ድየ ዕቑባይ? ኖ ኖ ኖ፣ መላያ ዳ መላያ። መላያ። ሓደ ግዜ ሲ ኣብ ቦሎኛ ሰላማዊ ሰልፊ ክንገብር ከይድና ነርና። ሕጂ ሰላማዊ ሰልፊ ክንገብር ምስ ከድና ሓደ ፈረንሳዊ መፂኡ ነይሩ። ፈረንሳዊ እዚ እንታይ ይብለና? ኣብዚ ናይ ሃገራት ዓረብ ዝነበረ ምልዕዓል እቲ ናይ ቴክኖሎጂ ጉዳይ እዩ። ንነፍሲ ወከፍ ገዛ ከመይ ጌርካ ኣብ ቴሌፎን ድዩ ኣብ ገሊኡ ክትዛረቦ ትኽእል፣ ክትገልፀሉ ትኽእል መንገዲ ክንፈጥር ገለ ኢሉ። ሕጂ ኣነ ብገርሀይ ኢለዮ፣ ፈረንሳዊ ስለ ዝኾነ ፈረንሳ እዛረብ እየ ኣነ፣ ምስኡ ክንሰማማዕ ክኢልና ማለት እዩ። ንሕና ቀደም ተምሃሮ ከለና ንገብሮ ዝነበርና ስራሕ ካሊእ እዩ ነይሩ ኢለዮ። ከመይ ነይሩ ማለት እዩ? ከም ንስኻ ትብሎ ዘለኻ እዩ፣ ግን ብወረቐት እዩ ነይሩ ኢለዮ። ከመይ ትገብሩ ነይርኩም ኢሉ። ንሕና ኣብ ነፍሲ ወከፍ ዞን ሓደ ጉጅለ፣ ሓደ ጉጅለ፣ ሓደ ጉጅለ ንፈጥር። ኤግዛክትሊ ከምኡ ከዓ እዩ ነይሩ። ዕዳጋ ዓርቢ፣ ዕዳጋ ሓሙስ፣ ኣፍርያ ከሚሳት ገለ ንገብር ነርና ኢሉ። ሕጂ ፓምፍሌት ንፅሕፍ፣ እቲ ፓምፍሌት ዝፀሓፍናዮ ኣብ ፅርግያ ኣይኮናን ንዝርግሖ ነይርና ኢሉ። እንታይ ደኣ ትገብርዎ ነይርኩም? ብዝተኻእለና መጠን ኣብ ውሽጢ እታ ገዛ ከም ትኣቱ ንገብራ ነይርና። ብትሕቲ ማዕፆ ድዩ፣ ብፍኒስትራ ድዩ፣ ነዃል ብዝረኸብናሉ ንገብር። ናይ ብሓቂ ከዓ ከምኡ ኢና ንገብር ነይርና። ሕጂ ነዚ እንታይ ዘረኣየኒ ዘሎ፣ እቲ ፈልሲ ዝተኸልናዮ እንተ ደኣ በቒዑ፣ እንተ ደኣ እታ ፈልሲ ጠጢዓ፣ እዚ ኣገባብ እዚ ክትክተል ክትክእል ኣለዋ። ቴክኖሎጂካሊ ክትበፅሖ ትኽእል እያ። እንተ ደኣ ኣብኡ ስሩዓት ገይራ ከዓኒ፣ በቶም ስሩዓት ከመይ ገይሮም ክሰርሑ ከም ዝኽእሉ ከዓ ክትገብሮ ትኽእል እያ። ብኸምዚ መንገዲ ነቲ ዘለና ቃልሲ ክንዕወተሉ ንኽእል ኢና። እንተዘይኮነ እዚ ሕብረተሰብ እዚ ንጥፍኣቱ እዩ ዝጓዓዝ ዘሎ። እናረኣናዮ ከዓ እቲ ግናይ ነገር ክትመውት ምዃንካ እናፈለጥካ ክትመውት ከለኻ እዩ ግናይ። ቀስ ብቐስ እንድሕር ትብላዕ ኣለኻ ኮንካ። ስለዚ እዚኣ ክብለኩም ይውድእ። I hope ገለ ንእሽተይ ኮንትሪቢሽን ገይረ ክኸውን ተስፋ ገብር። እንተዘይኮነ ግን ናተይ ኣረኣእያ እዚ እዩ። ጽቡቕ፣ ጽቡቕ ብርሃነ። ኩሉ ግዜ ናብቲ እንታይ ክንገብር ይግብኣና፣ ኣብ ክንዲ ብኢሳያስ እንውዕል፣ ብኢሳያስ እንሓድር፣ ብኢትዮጵያ ንውዕል፣ ብኢትዮጵያ እንሓድር፣ እቲ ሽግርና እንተ ደኣ ኣለሊናዮ፣ ሓደ ካብቲ ሽግራትና ከዓ ሎሚ ዘይኮነስ ካብ መዓስ ጀሚሩ እዚ ሕብረተሰብ እዚ ጠጢዑ ክሕይል ዘይደልዮ ሓይልታት እንታይ ግደ ተፃዊቶም ኣትሒዝካ ኣቕሪብካልና። ሕጂ ኣብቲ እንታይ ንግበር ግን ሓደ ፈልሲ ክንተክል ክንክእል ኣለና። Which is ከምቲ ንብሎ እቲ ህዝቢ ተዓፊኑ እዩ። ኣዒንቱ ከይከፍት፣ ኣፉ ከይዛረባ፣ ኣእጋሩ ከይንቀሳቐሳ፣ ብኩለንትንኡ ተቐይዱ፣ ተዓፊኑ፣ ተጨቂኑ እዩ ዝኸይድ ዘሎ። ስለዚ እታ ናይቲ ሕብረተሰብ መፈጠር ዝኾነት ኑክሊየር ወይ ከዓ ሰል ኣብ ውሽጢ ኣትዩ ልክዕ ካብ ከምቲ ኣብ ምግዳል ንሕና ኣብ ውሽጢ ሕብረተሰብና ኣቲና እንታይ ንገብር ነርና፣ ኣብ ውሽጢ ከተማታት ይኹን ገጠራት እኳ ኣብ ትሕቲ ሓይሊ ነይሩ፣ እቲ ሓይልታት ከማን ሪኡ ዝመሃርን ስዕብን ኣብ ልዕሊ እቲ ካድራት ናይ ህዝቢ ኣኼባታት እናካየዱ ዘለዓዕልዎ፣ እቶም ወደብቲ ከዓ ዝውድቦ። ኣብ ከተማ ግን ኣብ ትሕቲ ፅንኩር ፀጥታ ናይ ኢትዮጵያ፣ ናይ ኢትዮጵያ ፀጥታ ከዓ ቀሊል ኣይነበረን። እሞ ከዓ ምሕረት ብዘይብሉ መንእሰያት ብስልክን እናተሓንቁ ዝድርበይሉ ዝነበሩ፣ ብጥይት ተቆሊኻ ፈቐዶ ፅርግያ ትድርበየሉ ዝነበርካ፣ ዓፋኝ ከካብ ቦትኡ እናኣከቡ ጀስት መንእሰይ ስለ ዝኾንካ ዓፊኖም ወሲዶም ቀቀቲሎም ዝድርብይሉ ዝነበሩ። ኣብ ትሕቲ እዚ ኩነታት እዚ ብርሃነ ኣቐዲሙ ይዛረብ ኣሎ። ምክንያቱ ኣቐዲሙ ስለ መስለኒ ዝሰርሖ ዝነበረ ፓርቲ ናይ ስራሕ ስለ ዝነበረ፣ ንሕና ዝነበርናሉ ከዓ ኣብ ትሕቲ እዚ ኩነታት እዚ ኮይንና ንቃለስ ነርና ማለት እዩ። ዝዓግተና ከዓ ኣይነበረን። ምክንያቱ ዲቮትድ እንድሕር ኮይንካ፣ ወል፣ እቲ ቃልሲ ክሳዕ ሞት እዩ እንተኢልካ ጠጠው ዘብለካ የለን። ኣብ ዝበፅሐ ቦታ ይብፃሕ፣ ዘጓነፈ የጓንፍካ። እታ ትገብራ እንታይ እያ? ወል፣ ተታኺሶም ውፅእ እንተረኺበ ረክብ፣ ተዘይኮነ ከዓ ዝግባኣኒ ገይረ ኸይዲ ኢልካ ኣብ ዘይተኣትዎ ኣይነበረን። እቲ ስርርዕ ክሳዕ እቲ ሰልስ ክሳዕ ኩሉ እንዳ ጦር ሰራዊት ቤተሰብ እንድሕር ኣልዩካ ወይ ጦር ሰራዊት ኢትዮጵያ ኤርትራዊት እንድሕር ኣልያ ወይ ኤርትራዊ ኣብቲ ጦር ሰራዊት እንድሕር ኣልዩ ብትብዓት ከመይ ጌርካ ረኺብካ ትውድቦም፣ ብምስጡር ትውድቦም። ኤር ፎርስ ኣብ ውሽጡ ኣቲኻ ተጋደልትና ቅድሚ ዓመልያ ናይዚ መን ኢኻ ትብሎ ጀነራል ንህዝቢ ኤርትራ ክድምስሶ ኢሉ ዝመፀ 75 መተካእታ ናይቲ መገዲ ኸረን ዝተቐትለ ጀነራል ብከቢድ ምስጢራዊ ስርርዓት እናተኻየደ ኣብ ኤር ፎርስ ቤዝ ኣትዮም ተመሲሖም ዘድልዮም ሰሪሖም ዝወፅሉ ደረጃ፣ እቲ ኣብ ቅድሚት ዘሎ ዋርድያ ሓደ ሰብ ጥራሕ ከይዱ የዘራረቦ፣ እሱ ከዓ ተሰዊኡ እዩ። ተኽለኣብ ገብረ መስቀል ምስኡ ተዘራሪቡ ኩሎም ይሓልፉ ይመፁ ከዓ። ኣብ ቀሺ ክትከውን ዝድለየሉ ግዜ መጠምጠምያ ናይ ቀሺ፣ መስቀል ናይ ቀሺ፣ መፅሓፍ ቅዱስ ተሰኪምካ ናብ ቤዝ ናይ ጦር ሰራዊት ክትኣቱ እሞ ነቲ ዘድልየካ ክትረክብ ዘይስራሕ ነገር ኣይነበረን። እዚ ኩሉ ጅግንነት ሰሪሖም ከዓ ተሰዊኦም እዮም። ኪያር ዓሊ እቲ ቀሺ ኮይኑ ዝኣተወ፣ ፍጹም ኣይጽገብ ኣብ ቶሮንቶ ኣሎ ከዓ ዲያቆን ገይሩ ንዕኡ ነታ መፅሓፍ ኣሰኪሙ ናይ ዲያቆን ክዳን ፃዕዳ ከዲኑ ተታሒዞም ከይዶም ማለት እዩ። እዚ ኩሉ እንታይ ንምግባር እዩ? ንሓደ ኣባል ጦር ኤርትራዊ ዝነበረ ብውሽጣዊ ስርርዕ ናይ ፍትዊ፣ ሶሪ፣ ኪያር ዓሊ ፍትዊ ሽሙ ነይሩ ናይ ከተማ፣ ብሰበሰብ ስለ ዝሰርዖ፣ ሕጂ እቲ ወዲ ብሬን ስለ ዝነበረቶ ኣነ ገዲፋ ይወፅእን እየ ነዛ ብሬን ኢሉ፣ ብዝኾነ ምክንያት ክትወፅእ ኣሎ። ስለዚ ኪያር ዓሊ ኣቦይ ቀሺ ኮይኑ፣ ፍጹም ዲያቆን ኮይኑ፣ ነቲ ዋርድያ ክሓልፎ ክኽእሉ ነይሮም። ክኢሎም ከዓ መስቀል ኣሳሊሞም፣ ዋቴቨር ገይሮም ኣትዮም ነታ ብሬን ኦልሬዲ በታቲኑ ባኮ እትዮ ስለ ዝነበረ ሒዞም ከዓ ኣሳሊሞ እንደገና ወፂኦም። ዘይስራሕ ኣይነበረን። እዚ ክትሰርሕ ትኽእል ዶ ኣብ ትሕቲ ሕጂ ዘሎ እዚ ዲክቴተር እኳ ይብሎን እየ ክብል እንከሎ ካብኡ ንላዕሊ ክትሰርሕ ትኽእል ኢኻ ድሕሪ ኖ ኖ ናብኡ እንደ ዝመፅእ ዘለኹ እቲ ህዝብና ሕጂ ብውሽጢ ኣብዚ ሕጂ ዘለዎ ኩነታት ተበጊሱ ክሰርሕ ይኽእል ዶ? እቲ መንእሰይ ንባዕሉ ኣይርድኦን እዩ ዘሎ እቲ ዘለዎ ሽግር። ሽግር ከም ዘለዎ እዩ ዝፈልጥ እምበር ሱር ናይቲ ሽግር እንታይ እዩ፣ ኣንፃር መን ክቃለስ ይግብኦ፣ ብኸመይ ከ ኣይፈልጥን እዩ። ሕጂ እዚ እዩ እቲ ፈልሲ ክትከል ኣሎ ዝብሎ ዘሎ ብርሃነ ማለት እዩ። ካብዚ ከዓ እዩ ክጅመር። ስለዚ ካብዚ ጀሚሩ ካብዚ ከዓ እዩ ዝጅመር። ካብቲ ንሕና ተስፋ ዝገብረልና ዘሎ ብኣና ዝዛረብ ኣለዎ፣ ብኣና ቃለስ ኣለዎ፣ ኩነታትና ፈልጥዎ ኣለዎ፣ ደቅና፣ ኣሕዋትና፣ ኣሓትና ካብ ዝብሎም እዩ ዝጅምር እቲ ፈልሲ። ንሱ እናጠጠዐ ናብ ህዝቢ ኤርትራ ክምዕብል ከም ዘሎ ክግበር ክኽእል ኣለዎ እዩ እቲ ናይ ብርሃነ እንተዘይተጋግየ ክብል ኢለ። ሰይድ፣ ናይ ዓንተወይ ድያ ዛኢድካ ናይ ሕጂ? ናይ ሕጂ እያ። ናይ ዓንተወይ ደኣ ተመሲሐት ዘረላ እንዲ። ኦኬ። እዚኣ ኣብታ ናይ ዕቑባይ ናይ ባሻይን ክምለስ ኢለ እየ። ኦኬ። ምክንያቱ ቀደም ባሻይ። ሕራይ ቀደም ሲ ኣብ ታሽዓይ ክፍለ ኮልና ብልል ሞኮና ሓደ ዓርክና እንታይ ፅሒፉ ብሰሌዳ "Let our blood flow for the freedom of our country" ኢሉ ኮፍ ኢሉ ማለት እዩ። ብድሕሪኡ እቲ መምህር መፂኡ ርእይዋ ህንዲ ነይሩ። "You fools" ኢሉና። "Your country doesn't need your blood, it needs your brain." እሱ እቲ ቀንዲ ነገር እዩ። ምክንያቱ ሕጂ እዚ ዕቑባይ ሓወይ ዝብሎ ዘሎ ከዓ we are doing the job ንገብሮ ኣለና። We are trying to converge ነፅብቦ ኣለና። እቲ ኣብ መንጎና ዘሎ ዘይምርዳእ ይኹን ዘይምቅብባል ይኹን እንካን ሃባን ንገብር ኣለና። እዚ ክንገብር ከለና ድማ ሓንቲ ነገር ክንቀበላ ዘለና እንታይ እያ? It's a long process. It's not a commodity ኣልዕል ኣቢልካ ትገብሮ። It's a journey we have to go. እንታይ እዚ ፀለውቲ ኣካል ንክንከውን ነቶም ሰምዑና ዘለዉ ኣብ ወፃኢ ይኹን ኣብ ደገ ዘሎ ድማ ከምዚ ዝኣመሰለ ኣተሓሳስባን ዓቕምን ከም ዘሎ ሓበሬታ ንህብ ኣለና ማለት እዩ። ኣብቲ ናይ ውሽጢ ክምለስ እንተ ደኣ ኮይነ ኣብ ፈረንሳ እንታይ ይብሉ? Every Frenchman wants to be ናፖሊዮን ክኸውን ይደሊ። ምክንያቱ ብርቱዕ ክስታይ ምእንቲ ክኸውን። ብወገንና እንድሕር መፂና ድማ is there any hint ኣሎና ዶ? Every young Eritrean wants to be like a dictator ክኸውን whatever it is ከም ኢሳያስ እንድሕር ከምኡ ኮይኑ ከ እንታይ ዓይነት ቻለንጅ እዩ ክመፀና? ክልተ ፕሮስማሜንቶ ርኢና። ሓንቲ ናይ ወዲ ዓሊ ርኢና፣ it didn't work፣ ግን at least ነታ ዓዲ ሸክ ገይራታ። እታ ቴሌቪዥን ጠጠው ኢላ ውዒላ። ብድሕሪኡ ድማ እቶም ምስኡ ኣንፃሩ ዝነበሩ ይኹን ወላ ሳሚዖም ዝነበሩ ከዲዖም ይኹኑ ወላ whatever it is change their mind ቀቲሎም ወዲኦሞ። ካልኣይቲ ዓመልያ ዝነበረት ከዓ ናይ ኣቦይ ሓጂ ሙሳ ነይራ። ሕጂ ንሳ እቲ ህዝቢ ብድድ ኢሉ ነይሩ። ብድድ ኢሉ ምስ ዘበለ እንታይ ኮይኑ፣ ደጋፊ መላስ ኣውያት ስለ ዘይተረኽበ እንታይ ኮይና ክሳዕ ሕጂ ገሊኦም ኣብ ማእሰርቲ በልዩ ኣለዉ። እዚ ከብለና ዝኽእል መዓንቲ ላታ ክትትኮስ እያ። The same thing ከምዚ ሕጂ ኣብ መስር እተረኽቦ፣ ካብታ ሜዳን ታሕሪር ኣይንለቅቕና ኢሎም። ኣይንለቅቕን ምስ በሉ እንታይ ኮይኑ ንሑስኒ ሙባረክ ይኣኽለካ ኢሎሞ ማለት እዩ በዓል ኦባማ። ሕጂ ሆ ወሪዱ ኣሎ ምስ በሉ ኩሉ ሓፍ ኢሉ በዓሉ ብምሉኡ። ሕጂ ሓደ ካብቶም ኣብኡ ዝነበሩ እንታይ ይብል? ኣላ መን ደኣ ምስኡ ነይሩ ማለት እዩ እዚ ኩሉ ሰብ ሆ ዝብል ዘሎ? ናይ ኢሳያስ ካብ ከምኡ ክኸውን እንከሎ are we ready for that moment? ነታ ሰዓት እቲኣሲ ቁሩባት ዲና ብዘለና ዓቕሚ ብዘለና ልቦና ክንካፈል ንዑ ኢና ክንቅረቦ ዘለና? We are ready. Are we really getting ready to get ready? So this is a moment ንክልቲኡ ከመይ ጌርና how do we find the balance complementary ንክኸውን እምበር ብደገ ለውጢ ክመፅእ ቀሊል ኣይኮነን። ግን እቲ ውሽጢ ዘሎ እንታይ እዩ? ሓንሳእ እታ እሳተ ጎመራ ምስ ተጀመረት ከመይ ጌርካ ተቐበላ፣ ከመይ ጌርካ ተህድኣ፣ ከመይ ጌርካ ተብላ፣ ወይስ ካብ ሓደ ሴኩሪቲ ፎርስስ ናብ ሓደ እያ ትሓልፍ? ቃልስና ነዊሕ ድዩ ወይስ ከነሕፅሮ ንኽእል ኢና? እዚ ከዓኒ እንካን ሃባን ብዝብል መድረኽ ጌርና ኢና ነቲ ህዝቢ ክንከስቦን ክንኣልዮን ንኽእል ክብል እየ። Thank you. Thank you, thank you, thank you, ሳይድ ባሻይ። ኦኬ፣ ፅቡቅ እዩ ዝኸይድ ዘሎ ምስለኒ። እናተመላላእና ኣትሊስት ብሬንስቶርሚንግ ንገብር ስለ ዘለና፣ ነቲ ሕቶ ውደባ እኳ ክንፈትሖ ተደይከኣልና፣ ሓሳባት ግን ውህለል ኣሎ ኮይኑ ይስምዓኒ። ሕጂ እንታይ እዩ እቲ ሓደ ክንፈልጦ ዘድልየና፣ ኣነ ከም ዝርድኣኒ፣ ክንደይ ጌርና ኣለና እዚ ናይ ተምሃሮ ኣብ ከተማ ኮንካ ፈዳይን ምፍራይን ስርዓትን ክሳብ ሕጂ ሲ ነዊሕ ዓመታት እዩ ኮይኑ ዘሎ። ብዙሕ ለውጥታት ተገይሩ ኣሎ። ዋላ ኣብ ዞባና ኹን ኣብ ሃገርና ኹን ኣብ ዞባና ኹን ኣብ ዓለም ለኻዊ ኩነታት እውን እቲ ወድዕነት ተቐይሩ ኣሎ። ሕጂ እቲ ፖሲቢሊቲ ናይቲ ከምቲ ቅድም ትገብሮ ዝነበርካ ኣሰራርሓ ልክዕ ብከምኡ ክመፃልካ፣ ኣነ ማለት ገፊሕ ኣይኮነን፣ ፀቢብ እዩ እቲ ነገር እቲ ዕድል ዘሎ። ትዝክሩ ድሕር ኮንኩም ኣብቲ እዋን እቲ ናትና ናሽናሊዝም ላዕሊ እዩ ነይሩ፣ ብጣዕሚ ላዕሊ እዩ ነይሩ። ናሽናሊዝም ከዓ ናቱ ግደ ኣለዎ ማለት እዩ። ናሮ ክኸውን ከሎ ፀቢቑ እዩ ደኣ ናብ ዲክታቶርያ ዝኸይድ እምበር፣ ክህሉ ኣለዎ፣ ሃገራዊ ፍቕሪ ክህሉ ኣለዎ። ሃገራዊ ፍቕሪ ናትና ሕጂ ሞር ኦፍ ቲዮሮቲካል እምበር እንድሕር ክንሪኦ ኮይንና፣ ብፍላይ ኣብ ግዳም ዘሎ ኦልተርናቲቭ ናይ ዱዋል ሲቲዘንሺፕ ስለ ዘለዎ ዘለቕ ዝበለ እዩ። ሕጂ ተደለየ ይቃለስ፣ ተደለየ ድማ እንድሕር ሓሪቑ ምስ ገሊኦም ገለመለ እንድሕር ኮይኑ ከዓ ተደለየ ገድፈሉ ዝገብሮ፣ ስቕ ኢሉ ጥራይ ፓርቲሲፔት ከይገበረ ሰማዒ ጥራይ ኮይኑ ይኸውን ወይ ስቕ ይብል፣ ዶርማንት ይኸውን ማለት እዩ። ሕጂ እንድሕር ርኢና ኣብዚ ዘይተወደበ ህዝቢ በዝሕ። ንሕና ሕጂ ፃዕርና እንታይ እዩ? ነቲ ዘይተወደበ ከመይ ጌርና ኢና ኣብ ምውዳብ ነምፅኦ እዩ። ዕግበት ኣይረኸበን ኣሎ። ኣብዞም ዘለና ንዋሳእ ዘለና ንብል ኣብ ውድባትና ኮኑ ዋላ መንእሰያትና ዋላ ገለ ምንታት ዕግበት ስለ ዝሰኣነ ስቕ ኢሉ ኣብ ተጠንቀቕ እዩ ዘሎ ማለት እዩ። ሓደ ነገር ዘዕግቦ፣ ንዓዲ ክኣቱ ዝኽእል እሞ ንህዝቢ ከነቓንቕ ዝኽእል ስርዓት እንድሕር ሪኡ ግን ብድድ ክብል እዩ ንሱ። ብድድ ክብል እዩ እምበር እንድሕር ሪኢኹም ሕጂ ዋላ እውን እቶም ኣብ ዓዲ ምስቲ ስርዓት ተፀጊዖም ንዓዲ ዝመላለሱ ወይ ገለ ዝገብሩ፣ ገዛ ዝሰርሑ፣ ገለ ዝገብሩ፣ ገለ ዝገብሩ፣ at this time እንዳኣረጉ እንዳሸምገሉ ምስ ከዱ ዘይተዋፅኦም ከም ዝኾነት ደቆምን ደቂ ደቆምን ክርእዩ ምስ ጀመሩ ሕጂ እታ ዓዲ ሲ ንደቆም ትኸውን ከም ዘይኮነት ከማን ርእይዋ ኣለዉ ማለት እዩ። ሕጂ ኣብ ካልእ ትካላት ናይ ክስታይ ምግባር ፍንሕንሕ ይብሉ ኣብዛ ዓዲ ማለት እዩ። ተስፍኦም ናይ ውሽጢ ሲ እቲ ኣረኣዮም ደኣዮም ብትኽ ኣቢሎም ክስታይ ክገብርዎ ዘይከኣሉ እምበሪ ስቕ ኢሉ ዳርጋ ክስታይ ተስፋ ምቑራፅ ናይ ውሽጢ ዓዲ እዩ ዝረኣዮም ዘሎ። ናትና ምምቕቓል ግን እንታይ ይገብሮም ኣሎ ማለት እዩ? ስቕ ኢሎም ዶርማንት ከም ዝኾኑ ይገብሮም ኣሎ። ስለዚ ዶርማንት ምእንቲ ከይከውን ናብ ተፀግዖ ክፅጋዕ ህዝቢ፣ ብፍላይ እቶም ምስ ህግደፍ ተፀጊዖም ዘለዉ፣ ደፊኒትሊ ናብቲ ንሃገሩ ዝጠመተ ኣገባብ ቃልሲ ከም ዝፅግዑ ፍሉጥ እዩ። ምክንያቱ ኣብኦም ፀኒሖም ኣብኡ ምምሕያሽ እዮም ዝደልዩ ንሳቶም ማለት እዩ። እዚኦም ዝፅበዩ ማለት እዩ። ካልእ መገዲ እንድሕር ፈጢርካሎም ግን እቲ ፀላኢ፣ እቲ ስርዓት ብቐሊሉ እዩ ዝምዝምዞም። ብልኡላውነት ትብል ሽም ኣምፂኡ፣ ንውረር ኣለና ትብል ኣምፂኡ፣ ናብ ውግእ እንዳኣተወ ብቐሊሉ እዩ ክምዝምዞም ዝኽእል ማለት እዩ። እንተወሓደ ስቕ የብሎም ማለት እዩ። ትርጉም ዘይብሎም ኮይኖም ተርፉ ማለት እዩ። ሓደ እዚ እዩ። ካልኣይቲ እታ ብዙሕ ንጠቕሶ ኢና። ኣነ ቅድሚ ሕጂ እንታይ ይብል ነይረ፣ ነቲ ናይ ብሪክስ፣ ነዚ ናይ ምዕራባውያን ኣብ ግምት ስለ ዘየእተኽዎ ኣይኮንኩን። ብዙሕ ግዜ እታ ብርሃነ ዝጠቐሳ ማለት እየ። ብዙሕ ግዜ ዝጠቕሶ ምክንያቱ ወንጮ ተገምጠልካ ወንጮ እናበልናስ ብዙሕ እንዲና ንዛረብ። ምክንያቱ ሓደ ባርያሲ እንድሕር ጎይታ ቀይሩ ነፃ ዝወፀ መስሎ ኢለ ብዙሕ ግዜ ተዛሪበ ኣለኹ። ሕጂ ንዕኡ እሶም እዮም ዝበለፁ እቶም ምብራቃውያን ንማለት ኣይኮነን። ናይ ምዕራብ ኣፍሪቃ ካብ ፈረንሳ ምግልጋል ንፈረንሳ ክሰጉዎም ከለዉ፣ እንታይ ግን ሰጒጎም፣ ምስኡ ክንሪኦ ዘለና ወተሃደራዊ መዓስከር። ሕጂ እዚኣ ሓንቲ ብልጫ እያ። ንሕና ሕጂ ድሕሪ ሕጂ ኣብ ሃገርና ወተሃደራዊ መዓስከር እንተ ደኣ ክንገብር ኮይንና፣ ዋላ እውን እቲ ንገብሮ ለውጢ ከምቲ ዘዕግበና እውን እንተዘይኮነ ንዕኡ እንድሕር ወተሃደራዊ መዓስከር ብዘለዎ ኣገባብ ኮይንና ክንቅይር ኣብ ሽግር ኢና ክንኣቱ። እዞም ወስተርነር ሕጂ እንታይ ገይሮም ኣለዉ? ወተሃደራዊ መዓስከር ናይ ፈረንሳ ኩለን ነይርወን ውፁ ኢሎሞም ማለት እዩ። እዚ ንባዕሉ ዋላ እውን ከም ናብ ኢስት ገፆም እንተተፀግዑ ሓደ ስጉምቲ ግን ንቅድሚት ከይዶም ኣለዉ። ክረዲት ክንህቦም ኣለና ማለት እዩ። እምበር እቲ ብሪክስ እውን ኣብዚ ናይ ፌስቡክ ገለ ምምልላሲ እንታይ ኢለ ነይረ ኣነ፣ ዋላ ብሪክስ እውን ንዕኡ ዝዛረብ ሰብ ምስ ረኣኹ ብሪክስ እኮ ታውን ሆል ናይ ኢኖሰንትስ ኣይኮነን ኢለዮ። ብሪክስ እኮ በዓል ኢሳያስ ዝፅግዕዎ ዘለዉ እኮ እዩ። ንዲክቴተርስ ኢንተርቴን ዝገብር ዘሎ እኮ እዩ። Which means ነቶም ንዓና ዝደቑስና ኣካላት እንድሕር ዝዕቅብ ኮይኑ there is a question mark there ማለት እዩ። ግን ንሕና ካብ መዓስከራቶም ነፃ እንድሕር ኮይንና፣ ነፃ ብዝኾነ ናይ ሓያላት መንግስታት መዓስከር ነፃ ብዝኾነ መንገዲ ሃገርና ክንሰርሕ እንድሕር ክኢልና ሓደ ስጉምቲ ንቅድሚት ከድና ኣለና ማለት እዩ። ኣብዚ ክንሪኦ ዘለና ሕጂ ንሕና ለውጢ ክንገብር ከለና ኣብ ኤርትራ ሓንቲ ብልጭልጭ ዝበለት ኤርትራ ክንሰርሕ ኣይኮነን። ከምኡ ክንፅበ የብልናን ማለት እዩ። ወላ ዕላማናን ሕልምናን ንሱ ተኾነ ከምኡ ክንፅበ የብልናን። Because it is very, very, very critical and messy። እቲ ናይ ምስግጋር ዘሎ ብዙሕ ነገር እዩ። ሪቨርስ ክገብርዎ ከም ዝኽእሉ ነቲ ንገብሮ መፈንቅለ መንግስቲ ድዩ ዋላ ገለ እውን ሪቨርስ ክገብርዎ ከም ዝኽእሉ እውን ኣብ ግምት ክነእቱ ኣለና። ክሳዕ ክንደይ ንዑ ተዳሊና ክንፀንሕ ኣለና። ምክንያቱ economy is the biggest factor ኣብ ምስግጋር ናይ ቃልሲ ክኸውን ከሎ እንታይ ዓይነት ኢኮኖሚ ሒዝና ክንፀንሕ ኢና፣ በዓል መን እዮም ክሕግዙና፣ ሽዑ ፈቲና ኣይፈቲና ዝሕግዘና ክንደሊ ኢና፣ ባጀት ክንደሊ ኢና፣ ስታቢሊቲ ናይቲ ዝተቐየረ ስርዓት ክርከብ እንድሕር ኮይኑ ከድልየና እዩ ባጀት ማለት እዩ። ነዚ ዝዳለዉ ሓያላት ምሁራትን ምንጭታት ናይ ገንዘብ ዝኣርዩ ኣካላትን ክህልውና ኣለዉ። ናይ ሕጂ እቲ ስርርዕ ናትና ዳይቨርሲቲ ዘለዎ እዩ ክኸውን ዘለዎ። ገሊኡ ናይ ውሽጢ ከምዚ ክንብሎ ፀናሕና ዘካይድ፣ ገሊኡ ናይ ባጀት ዝእክብ፣ ገሊኡ ናይ ስርርዓት ዝገብር፣ ገሊኡ ናይ ብዙሕ ዘለዎ እዩ። እዚኦም ግን ሬላቲቭሊ ከምዚ ክንብሎ ፀናሕና ዝተቀራረቡ ኣካላት ዝገብርዎ እምበር ኩሉ ዝኣትዎ ሕስዋስ ዝገብርዎ እንድሕር ኮይኑ ኩሎም እቶም ፀላእትና ካብቶም ፈተውትና ስለ ዝበዝሑ ንሕና ሓንቲ ቁም ነገር ከም ዘይንገብር ስቕ ኢልና ፀንበለል ክብል ከም ንነብር እዩ ክገብረና ዝኽእል። ነዚ እዩ እቲ ክምልኦ ዝደለኹ ማለት እዩ። ኣብ ርእሲኡ ንኣብነት ንርኣዮ ሕጂ ናበይ ከይዱ ኣሎ ኢሳያስ? ዓዲ ኣዕራብ ከይዱ ኣሎ ማለት እዩ። ዓዲ ኣዕራብ ከይዱ ናብ ስዑድያ ከይዱ ሳልሳይ ርእሱ ድዩ ዋላ ራብዓይ ርእሱ ከይዱ ኣሎ። እቶም ቀንዲ ቀንዲ ኣካላት እዮም ምስኡ ከይዶም ዘለዉ። ሕጂ እንታይ የረዳእና? ከምታ ዓንቶይ ጠቒስካ ዝነበርካ ዘርኡ ከማን ብዙሕ ግዜ ንጠቕሶ ኢና። Don't underestimate your enemies። ፀላእትካ ኣንደርኤስቲሜት ኣይትግበር። ንኢሳያስ ክንዕቆ ኣይንኽእል ኢና፣ ንስርዓት ናይ ኢሳያስ። ምክንያቱ ፈፈው ደብለና ዘሎ ኣካል እዩ። ስለምንታይ እዩ ሕጂ ከምዚ ኢሉ ደኣ እሞ እቶም ዝለዓሉ ኣካላት በዓል ክሻ ዘሎ ገለ ዘሎ ሒዝዎም ዝኸይድ ዘሎ ዝኣምኖ ብድሕሪት ሲ ብዙሕ ኣይስከፍን እዩ ማለት እዩ። ብድሕሪት ንሕና ሓንቲ ንገብሮ የለናን ማለት እዩ። ስለዚ ኣይስከፍን ስለ ዝኾነ ይኸይድ ኣሎ። በዓል ስዑዲ ዓረብያ ድማ እንታይ ክገብረለን ዝኸይድ ዘሎ? ኦብዘርቨር ስታታስ ኣለዎ ኣብቲ ናይ ኣረብ ሊግ ከይተረፈ። ሕጂ ኣኼባ ገብሩ ኣለዎ። ንሱ ኦብዘርቨር ስታታስ ክህልዎ እዩ ማለት እዩ። ግን ንዓና ከፍርሰና ከሎ እንታይ ዓይነት ዲክቴተር ከም ምዃኑ ረኣዩ። ንዓና ከፍርሰና ከሎ ዓረብ እዮም እዚኣቶም፣ ኣስላም እዮም እዚኣቶም፣ እንታይ ደበሉስ እንዳለ እዩ ንዓና የሕቂቑና ማለት እዩ። ሕጂ ግን ባዕሉ ነቲ ዓረብነት ከማን ኮፍ ኢሉ ኣሎ ማለት እዩ። ምስኣቶም ኮፍ ኢሉ ተዓዛባይ ኮይኑ ኣሎ ማለት እዩ። ድሕሪ ደልዩ እውን ኣባል ክኸውን ይኽእል እዩ ማለት እዩ፣ እንተ ደኣ ተቐቢሎሞ ማለት እዩ። ንሱ ጥራይ ንዓና ዝድርቁሰሉ ንዓና ዘጥፍኣሉን እዩ ዝደሊ ማለት እዩ። በዓል ስዑዲ ዓረብያ ድማ ለውጢ ንኽገብራ እንድሕር ኮይነን ጸሊኦ ኣለዋ፣ ሕጂ ይኹንንኦ ኣለዋ ነቲ ናይ እስራኤል ዝግበር ዘሎ ኣብ ጋዛ። ግን ስቲል ካብ ምስ ኣሜሪካ ዘለዎ ነገር ክበትካ ኣይክእላን እየን። ስለምንታይ እንድሕር ኢልና እቲ ሙሉእ ናተን ኢንቨስትመንት ናተን ትካላት ዘሎ ኦይል ኤክስፕሎይቴሽን ገለምታት ዘሎ ኣሜሪካ ዝሰርሖ እዩ ማለት እዩ። ዌስተርነርስ ዝሰርሕዎ እዮም ማለት እዩ። እቲ ኮርፖሬሽን ናይ ዌስተርን ዝሰርሖ ጉዳይ ስለ ዝኾነ እዛ ኢኮኖሚ እዚ ንዓኣተን እንተ ደኣ ኦል ኦፍ ሳደን ክበትክኦ ኮይነን ዜሮ እየን፣ ካባና ንታሕቲ ክወርዳ እየን ማለት እዩ። ወላ ሓንቲ ካልእ ትሕዝቶ የብለን፣ ብእየን ዝካየዳ ዘለዋ። ኢንቨስትመንት ድማ ናብ ኣፍሪቃ ይገብራ ኣለዋ ማለት እዩ። ስለምንታይ? ንኣፍሪቃውያን እውን ክሕዛ ስለ ዝደልያ። ሕጂ እቲ ናትና ማለት ሲ ከምዚ መዓልቲ ሂቡና ዳ ኢና ንዛረብ ዘለና እምበሪ እቲ ሳብጀክትስ መወዳእታ ዘይብሉ ዓለም ለኻዊ ሕቶ ዘለዎ እዩ። ሕጂ ድማ ሞር ግሎባላይዝድ ስለ ዝኾነት እታ ዓለም ካብቲ ንሕና ዝነበረና ቀደም ንሃገርና ነፃ ከነውፅእ ዝነበረና ጉዳያት ኣፀቢቓ ሕጂ ግሎባላይዝድ ኮይና ስለ ዘላ ሞር ኮምፕሌክስ ዝኾነ ህልውና ኣሎ ማለት እዩ። ንዕኡ ዝገጥም ኣፈታትሓ ግጭት ክህልወና ከዓ ይግባእ እናበልኩ የቐንየለይ። ታንክ ዩ ባሻይ። ክንውድኣ ኢና፣ ኣብ ልክዕ እቲ ግዜና ወዲእና ኣለና። ድሕሪኡ ክንቅፅሎ ንኽእል ኢና። ኣብዚ ክንርስዖ ዘይብልና እዚ ናይ ብሪክስ ጉዳይ ኣብ ቁጠባዊ ምትእስሳር ዶ እንታይ ዶ ጥራሕ ወሲንና ክንሪኦ ኣይንኽእልን። እቲ what is its political influence ኢልና ክንሪኦ ኣለና። ምክንያቱ እቶም ዝተበገሱ እንታይ ክዓውቱ ኢሎም ተበጊሶም ንፈልጥ። ምስኡ ከዓ እምበኣር እቲ ፖለቲካዊ ምትእስሳር የገድሶም። ስለዚ እተን ካልኦት ንኣሽቱ ዶ ዓቕሚ ዘይብለን ዶ እንታይ ዶ፣ ከም በዓል ኢሳያስ ሃገርና ኣንጠልጢሉ ፈቐዱ ዝኸይድ እንታይ ኦፈር ክገብረለን ምዃኑ ስለ ዝፈልጣ እዩ። ምክንያቱ ኣብቲ ደላይ ቦታ፣ ጂኦፖለቲካሊ ዓለም ትዋጋኣሉ ዘላ ቦታ ስለ ዘለና፣ ህዝብና ከዓ ሰይ ስለ ዘይብሉ፣ እዚ ከምቲ ቀደም ኣብ ግምት እናእተና ክንሪኦ ዝግባአና እዩ። ናይ ሎሚ መደብና ኣብዚ ክንፍፅም ኢና። ድሕሪኡ ከዓ